ንአተ ቅጽር አንቀ ኖት ሕይወት ረድኤት ወመምህር ዘየጥቃም ወምለእነ ዘየ አሴ ኤተወ ካፊ ንጽሕ ንአተ ቅጽር አንቀ ኖት ሕይወት ረድኤት ወመምህር
ወምለ ቃፊ ቅጽር ጣንቀ
መስቴ መኩን
ብርሃን
ቅጽሬ
نجني كموت برهان
زي
ረድኤት ወመምህር ዘይቃ ወምልነ ዘያሲ ተወካፊ ምጽናት ቅጽርነ ውእቱ ኖላዊ ሆይ አንቀጽ ፍኖተ ሕይወት ፈውስ ሲሳይ መስጤ መኮንን አሜን።
ስጋ ዘኢይትወለድ መዊቶ ሕያው ወልደ አብ ተገምረ መዊቶ ሕያው ወልደ አብ ተገምረ ዘኢይትገመር ዘኃጢአተ ነነሳ እንዘ አልቦ ኃጢአት መዊቶ ሕይወት እምሰማያት እምኀበ አብ አይህአም በሕማማተ ሥጋሆ ቤዝወነ ወደሞ ክቡረ መንፈሰ ሕይወት ወቅድሳተ መንፈስ ወሀበነ ወማየ መንጽየ ዚአነ ዘያበርህ ውስተ ባቢሆሙ ለእለ ይፈርህዎ እስመ ምስሌሆሙ ለዝላፉ ሃሎ ዘረሰየነ ነኪራነ እምኩሉ ፍኖተ ሰይጣን ሃዳፊ ነፍሳት ዘቦቱ ኩልነ ንትዌከል ዘንተ አምላከ ከዊኖ እምቅድመ ዓለም ምስለ አብ ርእዮ ለዓለም በማይሰር ኃጢአት እንዘይታጐል በኃይለ ጥበቡ አርዌ ይትቀየድ በኢያእምሮ ጀጋይ ለሞት ተቀንየ ፈቂዶ ይፈውስ እዝምደ ሰብ ተገምረ በማይጸነ ድንግል ተሃቢኦ ለኩሉ ኃይል እለ በሰማያት ማሂደር ወለእለ ይትቃወም ኃይል በኢያእምሮ ሰወሮሙ ሥጋ ልብሰ ዘይማስን ወዘኢይማስን ለሥጋ መዋቲ ረሰዮ ዘኢይማስን ዘበአርአያ ሥጋ ዘመዋቲ አዳም
ዘኢይማስን ዘቦቱ በአራያ ዘይማስን ተነስተ ወትእዛዛተ ጽድቅ በወንጌል መጠወ ዘውቱ ጸዋኢ ዘበመንግሥት ንሕየው ተምሂረነ ወበውእቱ ወንጌል ማይሰረ ሰይጣን ተበትከ ከመ እሞት ሕይወተ ንትካፈል ወእምነ ኢያእምሮ ልቦና ንሳእ ውእቱ ከዊኖ ሰብአ ወልደ እግዚአብሔር አምላክ ዘተወልደ እምአዳም መዋቲ በአምሳሉ ተሰዊጦ ነስአ ዘቀዳሚ ለተወልዶ ተጸንሰ ብእሲ ዘውእቱ አምላክ ዘበአማን ዘበነቢያት አቅደመ ተአውቁ ወበሐዋርያት ተሰብከ ወመላእክተ አብተ ወእምኀበ ኩሉ ተሰብሐ ተሰቅለ በእንቲአነ ወበመስቀሉ ኮነ ሕይወትነ ጽንዕነ ቤዛነ ዘውእቱ ምስጢር ህቡእ ፍስሐ ዘኢይትዌዳ ዘቦቱ ኩሉ ነፍሰ ፍትወተ ሰብእ ያርህቅ እምእግዚአብሔር ኢይክል ቲያሃ እንዘ ትጸውር ወትረ ዛይእቲ ስብሐት ፍቅር እምእግዚአብሔር ኢታሰስ ወበእላ ከናፍር ጾታ ነጂር ኢይትከሃል ጥንቁቀ ዘእምትካል ህቡአ ኮነ ይእዜሰ ክሱተ ምስጢሩ ኮነ ለምእመናን አኮ ከመ ይትረአይ አላ ከመ ይትሃለይ ውእቱ ዝንቱ መስቀል ወቦቱ
ንትመካ ከመ ንሰብሖ ወቦቱ እለ ይጠመቁ ምእመናን ፍጹማን እምኩሉ ዘተነግረ ዘያስተርኢ ዘኢኮነ በአማን አድኃኑ ነፍሶሙ ወበዝንቱ እለ ትጸንዑ ህቱ ርእሰክሙ አጽምሙ አእዛኒክሙ ወእለ ይትረአያ አኡሩ አዕይንቲክሙ ለበገሃድ ከመ ታእምሩ ፈቃዶ ለኢየሱስ ክርስቶስ ወኩሎ ምስጢረ መድኃኒትክሙ ብእሲ ወአንስ ቅዱሳት እላሃሎክሙ ውስተ ተመኮ ዘእግዚአብሔር ያጽምዕ ዘንድ ውስጡ ለሰብ ክርስቶስ ጸመደነ ለሃበ አቡሁ አቅረበን መጺኦ እምድኅረ ሐመ ወወሪዶ ውስተ ሲኦል ዘውእቱ ነፍሰ ምውታን ጽወወ ለሕይወት ርእዮ ሞት እንዘ ይወርድ በስጋ የገዮ ወአምሰሎ ወቦቱ በከመ ያልምድ ዊጠ ርየበ ላዕሌሁ ስነ መለኮቱ ጸርሃ በቃል አብይ እንዘ ይብል መኑ ውእቱ ዝንቱ ዘስልጣን የሰብአ ለቢሶ ሊተሟ መኑ ዝንቱ ዘእምስልጣንየ ተውህቦ ሥጋ ለሃጉል ይምስጠኒ መኑ ዝንቱ ዘምድረ ለብሰ ውእቱ ሰማያዊ ውእቱ መኑ ውእቱ ዝንቱ ዘበሙስና ተወልደ
ውእቱሰ ኢየማስን መኑ ዝንቶ ዘነኪር እምህግየ መኑ ዝንቱ ዘእምዚአየ ይፄውው መኑ ዝንቱ ዘበሃ ነደ እሳት ምስለ ሞት ይትበአል መኑ ዝንቱ ዘሞኦ ለጽልመት መኑ ውእቱ ዝንቶ ስብሃት ሐዲስ ዘበአ አያዝ ተከላን ገቢር ዘፈቅድ መኑ ዝንቶ እንበለ ኃጢአት ዘሞተ መኑ ውእቱ ዝንቱ ዘበብዝሃ ብርሃኑ ለጽልመት አኦሮ ዘይሃደገኒ ለእልያ የእስፍን አላ ኩሎ ለሃበ ሰማያት ይስብ እለተ ወህባኒ ነፍሳተ መኑ ዝንቶ ስብሃት ይከልእ ስጋ ኢትማስን መኑ ዝንቱ ዘለቺፈቶ ኢይክል ምንትኑ ዝንቱ ዘያውዶ ስብሃት ዘኢይጣተት ተሃጐልኩ ዝንቱ ወእምሊአሁ ዘአማስን በላዕሌሆሙ አልብየ ዝንቱ ውእቱ ኢየሱስ ክርስቶስ ዘተሰቅለ ዘቦቱ ጸጋማይ የማና የኮነ ታሕታይ ከመ ዘላዕላይ ወዳህራይ ከመ ዘቀዳማይ እሙታን ተንሥኦ ሲኦል ወሪዶ ቦሞቱ ለሞት ደምሰሶ እምድኅረ ተንሥአ በሳልስ ዕለት አይኮቶ ለአብ እንዘ ይብል ዘአምላክ ቃል ጦጦ ከመዝ አኮተ ካብ አኮ በዝንቱ ከናፍር ውዱዳ ወአኮ በልሳነ ሥጋ
ዘባቲ ጽድቅ ወሐሰት ይወጽእ ወኢበዝቃል ዘበጅ ነነፍስ ትግብር ይትገበር አላ በዝኮ ቃል አኩተከ ንጉሥ ዘብከ ይታወቅ ለኩሎ እንተ ኢትታወቅ ወእንተ ኢትወጽእ ውስተ መናፍስት ዘበእዝነ ሥጋ ኢትሃልፍ ወእንተ በዓለም ኢሃለወት ወበምድር ኢትታደግ አላ በዝኮ ቃል ዘበላዕልየነ መንፈስ ዘለከ ለባሕቲትከ ይትናገር ዘቼ ያፈቅር አብ ወዘችያከ ይዌድስ ዘቦቶ ኩሉ ማኅበረ ቅዱሳን ፍጹማን ችያከ ይፄውዓርከ ችያከ አበ ችያከ መጋቤ ወችያከ ረዳዬ አምላከ ኩሉ እስመ ለከ ኩሉ ወኩሉ ብከ ዘሃሎ ለከ አልቦ ካልእ ዘኢኮነ ዘዚአከ ለባሕቲትከ ዘሃሎከ ለዓለመ ዓለም ያእምርንከ ኖላዊ ወኩሎ ነፍሳተ ምስጢር እምድረ ጸለየ ለአብ ከመ ታእምሩ ወትርአዩ አርግቤ ኢየሱስ ወበእንተዝ ይበል ኖላዊ መፍትውእንከ ነገረ ህቡዓን ከመ ታእምሩ መነሃ ትሳተፉ ለቅድሳት ወለመኑ ትገብሩ ተስካሮ ባኮቴት ወአዲ ይንግር እንዘ ይብል ነይ ነይ አሃዊነ ቦቱ ንጸወን ዘባሕቲቶ
ሀብተ ተምሂረነ ኪያሁ ንሳይ ዘይቤ ከመ የሀበን ዛይኒ ርየ ወእዝኒ ሰማ ውስተ ልበ ሰብእ ዘይተሃለየ ዛስተዳለወ እግዚአብሔር ለእለ ያፈቅሩ በከመ ይቤ ሙሴ ባዕዳንይ ነቢያት ነይነሂ ቦቱ ተወኪለነ ሎቱ ነሃብ ስብሐተ ዘሎቱ ስብሐት ወጽን ለዓለመ ዓለም። ኦ እግዚእ ኢየሱስ ክርስቶስ ቀበልነ ሀረ አምላክ መሐረና ረባሃለ አምላክ ረበለልና ጸሎትና መዝሙርና ማህሌትና ካድማ ስኻት ተኸብረሉ እና ድማ ገጽካ ንሪእሉ ግበረልና አሜን። ንዓ ታቁረልና ምሕረት አውርደልና ከምና ባሪካ ቀዲስካ ድማ ብርሃነ ልደትካ ብሰላም አብጽሐና ነፍሳታ አግብርቲኮ አማቲከ አቡነ አርአያ ሥላሴ ዮናታን ወልደ ሚካኤል ሰመራ አብ ርግበ ሰለሞን ወለተ ጽዮን ወለተ ሥላሴ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ድማ አጻናንዓልና ንበል። አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዘሕደግናሎም በደልና አበሳና ሕደገና መንግስትን ኃይልን ክብርን ዘላለም ናትካ አሜን። ወግዝእቲ ማርያም ናይ ቅዱስ ገብርኤል ሰላምታ ህሊናኺ ድንግልኺ ስጋኺ ድንግልኺ ሰላም ለክ ስኺኻ በነስቲ ብርኽቲ ኢኺ ብረኸት ስኹም ብርኽቲ ኦም ተጸጋ እግዚአብሔር ምሳኺ ኦፊሲ ደስ ይበልኪ ኃጢአትና ሰሪልና ነፍሲ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ሚእቲ ማርያም ሚእቲ ማርያም ሃሌሉያ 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 የእቲ ማርያም እምነ ወእሞ ለእግዚእነ ሰአሊ በእንቲአነ ከመ ይምሃረነ ወይሳለነ ያሰሪ ሄርቶ በላይ ህልየነ
ሰንበተ ለዕረፍተ ዚአነ ሰላም ወሰላም ለዓለምን ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ወጥረ ይራቅ እምኔ ወእምነ ኩልክሙ እግዚኦ እነ ክርስቶስ ማረነ እግዚኦ እግዚኦ ማረነ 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 ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገሮም ዚነ አምላክነ ኢየሱስ ክርስቶስ ትንሣኤሁ እሙታን ወእምቅድመ ዕርገቱ ውስተ ሰማይ በረከተ ጸጋው ያህሉ ረድኤቱ ያህሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ አእማቲከ አቡነ አርአያ ሥላሴ ዮናታን ወልደ ሚካኤል ሰመረ አብ ርግበ ሰሎሞን ወለተ ጽዮን ወለተ ሥላሴ ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ እግዚአብሔር ቅዱስ ቅዱስ ሕያው ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስት ዕለት ዐርገ በስብሐት ውስተ ሰማይ ወናሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳለነ እግዚኦ ስብሐት ለአብ ስብሐት
ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ይደሉ በተርካን ዘይትርእ አምላክ ብኩሉ እንትናና ነምልኸካ ኣለና ኦ ንኽጥብ ሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓሉ ዝመረጥ ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕቲ ቃሊኻ ንስኻ ብዘይቆር ምስጋናን ባሕሩ ሰራዊት መላእኽቲ ትምስገን ኢኻ ብዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካ ናብ መምሪኻ ዘይጠፍ ብርሃኑ ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ጎይታ ንሕና ወረትካ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ ጸጋ ዝኾንካ ርእሰ ኣእምሮ ነፍሰ ጠረ መዝገብ ጥበብ ረዳኣ መንፈስ ቅዱስ ማብዘብቲ መምር ቅዱሳንን መሰረት ዓለምን ዝኾንካ ጸሎን ጻን ትቕበል ወልድ ውሃድ ንዓኻ ነመስግና ኣለና ቀዳማይ ብኽርና ኣብቃነ ዘምንጽዋዕካ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻኻ ኦ ነብሩ ዘይብሉ ንጽሓቦ ጻጽን ቁንቁንን ዘይባላሸዋፍ ዘለዎ ነቶም ብፍጽም ልቢ ዝኣምንኻ ትህብ መላእኽቲ ኸመስግኖም ዘፍቶም ዓለም ከይተፈጥረ ዝነበረ ዘይጠፍሕ ኣላዊና ብርሃን ኢኻ ታባና ዝነበረ መዝገጽን ወታሪክ ካብ ፍቓድ ኣቦኻ ብራኻልና ካብ መዓም ጸልማን ብርሃን ኣውፅኻና ካብ ሞት ኣድዒንካ ሕይወት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣረብካና ወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ወረትካ ንኣኻ ንኣምላኽና ክንውድስን ብዘይምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይውድሱ ኣለዉ ሳልሳ ጊዜ ከዓብና ንቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ወኩሉ ነፍሲ ሮ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስ ዘምጽኡ መሓስም ኣባላት ካባና ዘዳኸ ካብ ጥፋኣት ወደብ ሕይወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ መድሓን ዘለዉ ጸጊሜ ጎይ ዝኾንካና ንስኻኻ ነቶም ባሕሪ ጭነቑ ተድሕን ነቶም ምድረ በዳ ዘሎ ካብ ጸጋኻ ትሕዉ ነቶም ኣብ ጽኑ ማእሰር ዘሎ ከምሳቶም ትነብር ካብ ማእሰርቲ መዝበታሕኻና ንመሳኪን ዝበኺኑ ዝናዞም ነቶም ጻሞዶም ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ሕይወት ምንቲ ኸነዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኹሉና እሽትን ዓበይትን መማሓደርን ህዝብን ንጓሰን መጓሲዕን በመራት ክሓሉ ኦ ጎይታናን ኣምላኽናን ብሩኽ መንግስትናትካ እሞ ቅድሚ ዓለም ምስጋናና ኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለድን ዘይውዳእን ዘለዓለም ዓለም ለዓለም ወለ ትውልደ ትውልድ ዘያሃልቅ
ለዓለመ ዓለም ጸጋ እግዚአብሔር ይሃሉ ምስለ ኩልክሙ ምስለ መንፈስከ ለአምላክ ርቱ ይደሉ አጽንዑ ህሊና ልብከ ብነ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ተመሱ እግዚአብሔር ወሃብ ብርሃን እዩ ንኩሉ ዝኾኑ ሓይሊ ዘለዎ ንኩሉ ነፍሱን ካብ ጥንቲ ጀሚሩ ነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርህ ዘይሓልፍ ሓጎስ ዝህብ ካብ ማንቀብ ፃልማ ዘውፃኸና ዘይረክብ ብርሃንካ ፀጋኻና ነቶም ባኻና ምን ካብ ማሰት በትሒካ ብእምነት ከለልካና ኩሉ ሰዓት ካብ ባረቱ ዘይረሃብ ንሰዓቶም ዝነብር ነታን ብምፍራን ብምርዓድን ትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘልየልና ፈሪጡ ፍቓድ ይበና ብዘይምጥርጣር ክንፅቆለና ሰምዓና ዘይምርመር ብርሃን ጉሰራዊት ሰማያት ናይቶም ሓንዲሮም ዝረብኒ ቃል መላእክቲ ምስጋና ማለት ሰማዩ ወጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንወድስን ንዓኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ኣጎይታ ንሕና ቦረትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንኣባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምፀማት መንፅእ ብሕማም ተታሕዙ መሕወይ ንፀማማት ወዝኾንካ እዮም ንሞት ዘለፎ ንፀልማትካ ሰኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ልስዓብ ልቅዱሳን ዘብር ፀሓይ ብምድሪ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ኩሉ ተገለፅካ ነፍሲ መለስካ ንስኻ ካድን ኩሉ ድማ በብዘለይ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻ ካብ ጥንጥጦም ናይ ምሮን ኣብ ኣብ ናብ ዝዓለም ተላኸ ዘላዊት ዘይበርስን ዘይምርመርን ዘይርአ መንፈስ እዩ ነዘበሰርካና ንስኻ ምስጉን ኢኻ ስምካውን መሰንክሪኦ ጎይታ መንትቲ ንሕና ቦረትካ ንውድሰካ ኣሎና
وقويتان زغدز كان انصال ساقزينا بقى نقرب لنا زي الوتنات كاملة ابكانا بوقا ما سرت ما تكن سعر غير كنا كبس مرحة تكون تنبغى زعم نكون لنا زعب كان سراخة كل حال سلام منفس من رقص ابكانا زي بتاعكم فترمام سابقا فرقبر كالنا اما خلناهم كان معرك كنا قويتانا تمزل من خاصم ايام قويتا إذا إن اللي منك وانا نكسس أبغى زي خصص أبلون صلاين دعوتي هلو أنك كم تلات صلاة كن الله هيك قرط صلاة هبنا أو زلمنا نسمع ما بلات أنا زختمات كاتقبل بحاتيات ندرخسو بمحرات كأنت إن عايش على بمنطفات من السبيت ما زرت نزلوا أدهن وقويت أنا أملاكنا بروح من سنات كائما نقول ناس أقعونا ولا كلنا سوانا اسم لك اجزئو أملاكنا من قس برو آمين سقاهو لكزي أبهير يحالو مثلك مثل منفس أملاك رتو يدلو أدحان نفسنا زخان كان زي تروتنا خنا مسرت واتن عكابا الوابنا علبنا نزبر خلنا المات حنا ركبنا كايم رزق للكنا نسخا نتنتفات وفينا يتسمس كلو دحان كايو إذا يتفق عدس كابت إذا تكار ما ستتات تفقنا تتفقر لخايب موت ودخان توجه خايو وقويتام انت نحن بارت كان مسكنا كلنا نسيبك مسكنا ماليت كل ساعة مسكنا خايخة وقويتا زاقا سبا قدت مالتهم كل ساعة زمسكنا خايخة ناتكا ناي كبر مسكنا ايو قدم ساخات نبره ناتكا قال ناتكا مخر ناتكا طوب ناتكا مصحن زلا كايخة علم كي دفتر مساخا اللو زخون اوه تبارس ابن مرحام سقات تقلص قال كبارو تاتيات عرازة وصعنا ودخان فوركان قويتانا يسوس كريستوس يسلز قويتان احنا بارت كان ودسك كالونا ويدسك اكزيو ويتانا عغا كم معمق لبنا نسال ساكزي وداسي نقرب لنا نفس تعتاد زري يتشنق من فيشل زي بلنا تم تسدس قبل من زراد من تام رقرق حتى توعيت مساقي مرحني كما يازحل نقفاز بقل لهم عرك منان صار كان مسكر لهم ننصحن ما داريم الصدق نزصوع وسماعين ببلد كدان زوتا ما زالي نتا مرامز غانا امنت انغو امن بسن ابصغان حيلن كتكون تخلاوي تكريستيان كون مرازب وغويتا كعرفنا كل ساعه خنا ودسنا بوامسان منغس خاب لباتنا نمسلالنا فاخام بفقر ودخان غويتانا يسم بمسغانان صنعتن زلكان زل عالم عالم انت تفقر والدك دينو يسوس ثبتم لك سبحات وإذن العالم
ካልእ አሜን ስብሃት ለአብ ለዘአንቃሃነ እምክቡድ ንዋ ይደሎ መላክ ስብሃት ለወልፎ ወሰነ እምጽንዕ ህማም ይደሎ ስብሃት ለመንፈስ ቅዱስ ለዘሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና ሰዓት ለይቲ ዝባረካልና ቅዱስ እግዚአብሔር አምላክና ሰዓት ዘመዓት ዚያድ ማባረከልና አቲናየ ዘለና ዘመን ድማ ዘመን ምሕረት ዘመን ሰላም ዘመን ዕርቂ ዘመን ምትእኽኻብ ዘመን መገድኻ ንሕዘሉ ዘመን ናብ ሰማይ ንጥምተሉ ዘመን መዓዝ ዝቆረሉ እዚ ዘሎ ሕማም ድማ ዝርሕቐሉ ፈውሰ ምሕረትካ ዝለኣኸሉ ዘመን ግበረልና እና ድማ እግዚአብሔር አምላክና በዛ ሐድሽ ዘመን ሐድሽ ልቦና ክትበና ዘመን ዘይኮነ ክልወጥ እና ክንልወጥ ውስጥና ክሕደስ ድማ ስኻርድአና ዝሃብካና ዓድመ ኩሉ ድማ ንጾም ንጸሎት ንስሓ ንቁርባን ስነ ምግባር ክንበቃሉ ስኻርድአና ዝወለድና ይእን ተወልዱ ኩሎም ባርከልና ንዓኻ ዝኾኑ ግበረልና ወፊሮም ዘለው ድሓን መለሰልና የእትወልና ገሾም ዘለው ድሓን መለሰልና ሕሙማን ፈውሰልና ሕዙናን ኣፀናንዓልና ዝዓረፉ መንግስቲ ኸውርሰልና ጠምየም ዘለው ንስዓልና ብስጋብ ነፍሲ ተኣስርትሓልና ፋሕ ዝበሉ ድማ ኣክበልና እዚ ንሪኦ ንሰምዖ ዘለና ውግእን ወረ ውግእን ድማ ስኻ ቁርረልና ሰላምካ ኣውጀልና ኣብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነብሳታ ኣግብርቲ ኳእማቲከ አቡነ አርአያ ስላሴ ዮናታን ወልደ ሚካኤል ሰመረ አብ ርግበ ሰለሞን ወለተ ጽዮን ወለተ ስላሴ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበርና ፈተነ ይተእትወና መንግስትን ሓይልን ክብርን ንዘለዓለም ካዮም ኣሜን ወውዘትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ እንስቲ ብረኽቲ ኢኺ ረኸርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነገረኩም ያዌ ቁረውን ቤተ ክርስቲያን እግዚአብሔር ይባርኩም ወአርባዕተ አልባብ በክም ለሰማያት አምሪሃ ለእግዝእትነ ማርያም ላይ አምላክ ዘይኩል ሰማያዋን ምድራዊያን ፈጽመ ወዳሲያ ጸሎታ በረከታ ምሕረት ፍቅር ወልዳ ያህሉ ምስለ ኩልነ ህዝበ ክርስቲያን ሰማያን ወአንባቢያን ለዓለም ዓለም አሜን። ቅድመ ተአምር የተነበበው ህዝብ በእዝነ ልቡና ስሙ አይዛንኩም አንብሩ በልብኩም በያው ክብራ ወዳሲያ ለእግዝእትነ ማርያም ዘብራይት ማርያም ይልመር ለመንግሥተ ሰማያት እግዝእትነ ማርያም ነውር ማዕለም በልና አምላክ በእንተ ማርያም ተገብረ ኩሉ ዓለም በእንተ ማርያም ተፈጥሮ አዳም ወሔዋን ህይወቴ በላ አዳም ለብስታ ምሮክ መጥ ወጽቅ ዘጥም ሀቆ መከረታ በእሲቱ ሚክርታ ዘይጸውሮ ለእግዝእትነ ማርያም ሰበ ተስፈ ኩሉ አይ እንዘይ ሰሜቶ አይል ዘግራግ መለቷልና ዘይክላለቶ አብጸቶ ወባይ ትንሽ ተነገረኩ መጠነ ተክለ ነግደ ማርያም ተነግረት ማዳም እስከ አብርሃም እስከ ሙሴ ወሙሴ እስከ ዳዊት ወልደ እሴ በብዛን ሳላ ሰራት ወሰሮ ደታ ለእግዝእትነ ማርያም እምቤተ ዳዊት ንጉስ መንገለ አብሃው እምቤተ አረን ከመንገለ እማስማ አብሃ ያጨም ወስመ ወላዲታና ለመኑ ተቦቶ ደንግለ ሙሉ ደሰም ለምናክቲ ተክሉ ምን ጋሌልና اسمع عباس وتورد مدرب عز قدام منو كمكت مرام زكون مرافع ومنو كمكت مرام زكون ماهدر ول ومنو كمكت مرام زكون بيت المنفس قدس يتكالون النبي لسبنا لا اتيات البوز صور ساته والبوز يقبر اتيات زين بلكت مريم باي تكت مريم تنص ملائك اجزتنا مريم تعبن كلنا انسلنا لكنا مريم لا املاك وكل من كالكنا مريم الك املاك اجزتنا مريم قصبت الاملاك من صنان اجزتنا مريم كونت لا املاك ما يدرس ساعه اجزتنا مريم ولدت الاملاك ودنقل نانك مريم نغرت من ابيات اجزتنا مريم سبقتها وريات اجزتنا مريم ودس بلسان وكل فتات اكروا ولد بيت كريستيان سميت بداكم لاطان وهابيت ጸጋ ይትለዘይ ተላካሰና መልእክት ተአመነዋ በኩልድ በኩም እንዘይ ተናፍቁ እስመ ኢድ መላእክትኩም ወቅድመ ሰላስ ስግዱ ወይበሉ ኩሉ መላእክተ ሰማይ ሰግድለች ወርሰቸው ግዝቴ ማርያም
በከመ ወደሰች ዮሐንስ አፈወርቅ በልሳን ተፈሰች ማርያም ቅድስት ግዘት ተሰጎም ነች ዘበር ቀውሎጻ ምነች ተፈሰው ማርያም ዘወጻ ምነች ነላው ይሄድ ዘበአማን ዘሐሰሰለ በግጉር ወሰወረ ከቦ አራዲ በመትከብቱ ተፈሰው ማርያም እንተ በች ተወት ከመ አይሰረ ሔዋን ማመምን ተገደፋ እግዚአብሔር ሰደኝ ተፈሰው ድንግል ማርያም ምድር ቅድስት ተበጻች እግዚአብሔር ዘይጽ በደመና ብሮ ወአውሰተች ተፈሰው ማርያም ዘአሰረ ምነች እግዚአብሔር ቃል ዘአርበ ቅዱሳን ተፈስኦ እግዚእተ ማርያም ንግል ዘሰምረ ብቻ እግዚአብሔር ወለድ ምነች ቃል ዘን ሰግለቱ ምሳቦ መንፈስ ቅዱስ ተፈስኦ እግዚእተ ማርያም እሙ አንተ ለዛዋሪ አነ ተፈስኦ እግዚእተ ማርያም ዘወለቸ ለአማኑኤል ዘአቀበ ማይት ምላች እንመለምስና እምድረልደቱ ሰላም ለች እግዚእተ ማርያም ተወለች አምላከ እንዘ እየተነሳስ መሰረተ ማይጸንች ሰላም ለች እግዚእተ ማርያም ተወለች አምላክ ንጉሰ እንዘ እየተራወ እንዘ እየተወለጥ አንቀጸ ማይት ምላች ወተሰመች ማመተ በልደተ መራይነ ቅዱስ ሰላም ለች እግዚእተ ማርያም ስመረከች መገሰ እግዚአብሔር ምስለች ጸልይ ወሳለነ ምሕረታው ቅሮልች ኢየሱስ ክርስቶስ ከመ ይስረይ ለነ ኃጣውኢነ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ወምሕረተ ፍቁር ወልዳ ያሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። ስሙዕቸ ኩልኩም ደቂቅ ቤተ ክርስቲያን ዜናሃ ለእግዝእትነ ማርያም ዘወላዲተ ማርያም ዘከመ ገብረት ኃይለ ወተአምረ በዕለተ ወለደቶ ለእግዚእነ ወመድኃኒነ ኢየሱስ ክርስቶስ በቤተልሔም ዘይሁዳ እስመ ከማሁ ጽሑፍ በነቢይ ወአንቲኒ ቤተልሔም ምድረ ኤፍራታ ኢትታሃት እምነ ክርስቶስ ይሁዳ እስመ እምኔኪ ይወፅእ ንጉሥ ዘይርእዮሙ ለሕዝቤ እስራኤል ወካዕበ ይቤ ሉቃስ ወንጌላዊ እንዘ ይዜኑ ጥይቀ ዘከመ ወለደቶ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወኮነ በውእቱ መዋዕል ወጻ ትእዛዝ እምኀበ ቄሳር ንጉሥ ከመ ይጽሐፍ ኩሉ ዓለም ወዮሴፍኒ ዐርገ እምገሊላ እምሀገረ ናዝሬት መንገለ ይሁዳ ለሀገረ ዳዊት እንተ ስማ ቤተልሔም ወሖረ ይጽሐፍ ምስለ ማርያም እንዘ ጽንስ ይእቲ ወእምዝ እንከ እንዘ ሃለው ህየ በጽሐ ዕለተ ወሊደታ ወወለደት ወልደ ዘበኩራ ወእንበይነ ዝንቱ ነገር አመ ወለደቶ እግዝእትነ ቅድስት በክልኤ ማርያም ወላዲተ አምላክ ለመድኃኔ ዓለም እንዘ ኢያርሁ ማኅተመ ድንግልናሃ ኢበዊእቱ ወኢበወፂእቱ ወሰወ ሰረቀ ፀሐየ ጽድቅ እምአንቀጸ ድንግልናሃ እንዘ ህቱም ቀርበት መወለዲት በከመ ትክስሳ ለእግዝእትነ ማርያም እንዘይመስላ ከመ ስርዓተ አንስተ ዓለም እንዘይወልዳ ዘበሩካቤ ወሰበ ለከፈቶ መወለዲት ማኅፀነ ድንግል ውእያ ወረስና አሰርቱ አጻብአ እደዊሃ ወኮናም ጥሟተ ከመ እንተ ክርታስ ዘጓአ ውስተ እሳት ወደንገጸት መወለዲት ወፈርሃት ወበረአድ ወኮነት ከመ በድን እምድንጋጼ እንተ ኮነ ለአሊሃ ወሰወገብ አልባ እምድንጋጼ አርአየታ ለእግዝእትነ ማርያም ይእቲ መወለዲት እንተ ውእያ አጻብአ እደዊሃ ወገሰጸታ እግዝእትነ ማርያም ለመወለዲት ከመ ምንትኒ እንከ ደፈርቺ ለችፈቶ ዘኢይትለከፍ ወዘኢይትገሰስ ዘኢያእመርኪኑ ለዝ ጽንስ ከመ ኮነ በብስራተ መልአክ አብይ ዘእንበለ ዘርአ ብእሲ ወስውር ልደቱ እምሕሊናሆሙ ለፍጡራን ወኢዜኒ ንእቸ ቅረብ ሀቢሁ ወሰብሕዮ ወስግድ ለቱ ለዘወለድክዎ በድንግልና ወግስስዮ ብእሎን አጻብዕኪ ውእያት ወርሱናት ከመ ታእምር ኃይሎ ወትርአይ ተአምራተ ወምክራተ ዘይትገበር ዮም በዛቲ ዕለት ወበጊዜሃ ጥየት ወሃይወት ኢት መወለዲት አጻብአ እደዊሃ እለ ውእያ ሰወገሰሰቶ በስጋ ለሕፃነ ድንግል ርእይዋቸ ኦ ደቂቀ ወንጌል ወአንክርዋ ለዛቲ ተአምር እስመ በገሲሰ ስጋ መሬታዊ ውእየ አጻብኢሃ ለመወለዲት ወካዕበ አዲ በገሲሰ እሳት መለኮታዊ ጥየት ወተፈወሰት አጻብኢሃ ወአንፈር አጸት ሰቢሃ ይእቲ መወለዲት በከመ በእንተ ዘጥየት እምደዊሃ ወዮም እሰ አኮባቲታ ሰሎሜ ዘትፌሳ ወትታሰይ በዛቲ ዕለት አላ ኩሉ ዓለም ይትፌስሑ በእንተ ዘተወልደ እማርያም እምቅድስት ድንግል ዘውእቱ አምላክ ብሩክ በሀገረ ዳዊት ወበዛቲ ዕለት ዘኢይትፌሳ ወኢይታሰይ ውእቱቸ ካልኡ ለሄሮድስ ርጉም ዘደንገጸት ነፍሱ ሰበሰምአ ዜና ልደቱ ለመድኃኔ ዓለም እስከ አዘዘ ይቅትሉ ኩሎ ሕፃናተ ዘቤተልሔም ወዘሰ ተፈሳ ወተሐሴ ይከውን ዘውጎሙ ለዮሴፍ ወለሰሎሜ ወለሰብአ ሰገል እለ አምፁ ወርቀ ወከርቤ ወስሂነ ለክብረ ልደቱ ለአምላክ አብይ እስመ ዛቲ ኢቲ ቀዳሜ ተአምር ዘገብረት እግዝእትነ ማርያም ለአይለ አጻብኢሃ ለመወለዲት አመ ሰዓተ ልደቱ ለንጉሠ ስብሐት
ጸሎታ በረከታ ምረተ ፍቅር ወልዳ የሐሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። በረከታት ለዛት እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ ሃሌሉያ የሃሎ ላይለ ኩልነ ሃሌሉያ ምሕረትኪ ማርያም አድኅነነ በኃይለ ውርዝእትነ ብርሳ በመዋዕልኪ ተጸውረ ጉልኤም ወተስፋ ለኩብሳ በጸሎት ወበዚአነ ቁርባን ለነ ዘወትነኒ ወላዲተ አምላክ ማርያም በይነዛ አቅረብኩ ለኪ ፈትሕትሙ ለነዳይ ብእሲ ህብስተ ከፈትሕ ኢሳይያስ ተልቆ መላእክት ዘአርያ ተልቆ ጻድቃን ዘገዳም ተርቆ ርደቱ ለዝናም አትደሉ ለተአምርኪ ወበተአምርኪ ተፈሳ ኩሉ ዓለም። አዮ ካንደሊ አድማ ወጠሉ ቅድመና ምውሳኹ ንዓኻ ነገልግለሉ ገድኻ ንሕዙ ሰብ መወዳእቱን ታውርደልና ሰላም ቀይር መላእክትኻ ሓልወን ካነልደት ካብ ሰላም ኣብፅሓ ታታ እግርቲ አቡነ አርአያ ተመርአ ብርግበ ስላሴ ኩሎም ሰማዕታት ኤርትራ ናይ ነፍሲ ኣበልና ኣብ ሓዘን ዘለው ድማ ፀናናዓልና ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምከ ቀደስ ትምፃእ ባድካ እምታ ኣብ ሰማይ ናን ዝበደሉና በደሎም ፈተና ይተእትወ ናይ ቅዱስ ገብርኤል መልአክ ሰላም እግዚአብሔር ቁምል ተጸጋ እግዚአብሔር ምስኺ እዩ ናክሰር ወድኽ ኢየሱስ ሰላም ኃይል አድነን ሚካኤል ርዳነ በጸሎትከ ተማይፀነ አርጅ ጎይማነ ወይስተ ገነቱ ዘሄዶ ለአዳም አቡነ አመሪሁ ለቅዱስ ሚካኤል ሊቀ መላእክት መልአከ ኪዳኑ ለክርስቶስ ንጉሠ ስብሐት ትንብልና ስእለቱ ወአስተብቆቱ ያድህነነ እምኩሉ እኪት ወእምሰዓታተ መንሱት ወእም ሐጽ ዘይሰር በመዓልት ወእም ግብር ዘይሃውር በጽልመት ወያዕርፍ ነፍሳተ አግብርቲሁ አቡነ አርአያ ሥላሴ ዮናታን ወልደ ሚካኤል ሰመራብ ርግበ ሰሎሞን ወለተ ጽዮን ወለተ ሥላሴ ወኩሎሙ ሰማዕታት ለዓለመ ዓለም አሜን። ተብህለ ከመሃሎ አሃዱ ብእሲ ዘውስተ አሐቲ ሀገር መሃይምን ወጻድቅ ዘይፈርሆ ለእግዚአብሔር ወይገብር ምህረተ ለነዳያን ወለምስኪናን ወይሴፎ ትንብልለሁ ለቅዱስ ሚካኤል ሊቀ መላእክት ወይገብር ተስካሮ አማእስሩ ወሰኒ ለለወርሁ ወስኩ ብእሲ ኮነ ዘይገብር ግብረ ማህረስ
ወእምድኅረ ዝንቱ ነገር በአሐቲ ዓመት ሐጸ ወጠፍአ ፍሬ ምድሩ ለውእቱ ብሔር ዘሃለወ ቦቱ ወውእቱ ብእሲ ፈርሃ እግዚአብሔር ሀለየ ወይቤ ምንተ ገብር ተስካሮ ለቅዱስ ሚካኤል ሊቀ መላእክት ወኮነ ነዳየ ወምስኪነ ወጽኑሰ ወኢተርፈ ውስተ ቤቱ ምንትኒ ወለብሰ ጨርቀ ወፈድፈደ ላዕሌሁ አብይ ተጽናስ ወኃጥአ ዘይበልዕ ወይሰቲ ወይለብስ ወኮነ ህጣ እንሲሳየ ዕለት ወአሐዞ ረሃብ ወጽም ወንዴት ወረከቦ አብይ ሐዘን ወደክመ ኃይሉ ወለስሐ ጽንዑ ወኮነ ከመ ዘአንኰለሎ ስካረ ወይን ወስእነ ተንሥኦ ምስካቡ ወምንባሩ ወእምብዝሃ ረሃቡ ሐዚኖ ነመ ወኮነ ከመ ምውት በይእቲ ዕለት ወበይእቲ ሰዓት አሚሃ ይእተ አሚረ መጻ ሀቤሁ ወወረደ ቅዱስ ሚካኤል ሊቀ መላእክት ዘይስእል ምህረተ ለሰብእ እስመ በዲበ ሰናይቱ ለሰብእ ተአዛዚ ወአልቦ አቅም ለሰናይቱ ሰቢሃ አስተርእዮ ቅዱስ ሚካኤል ሊቀ መላእክት በይእቲ ጊዜ ለውእቱ ብእሲ ክቡር ወይቤሎ ኦ ፍቁርየ ወምእመንየ ዘትገብር ተስካርየ ለምንት ትሐዝን ወትትየክዝ ተንሥእ በጽባሕ ፍጡነ ወኢትጐንዲ ወኢይጽናዕ ልብከ ወኢይድክም ኃይልከ ሁር ሀበ ጽንፈ ባሕር ወደይ መርበብተከ ውስተ ባሕር ዮጊ እስመ ይትአሐዝ ለከ አብየ ዓሣ ወየዐርግ ለከ እግዚአብሔር ይሁበከ ክብረ ወብዕለ ወናሁ ትረክብ አብየ በረከተ ውስቴቱ ወአነሂ ይትፌለጥ እምኔከ ወኢይሄሉ ምስሌከ ኢይሃድገከ ወኢይሜንነከ ወኢይሜጥወከ ለንዴት ወለተጽናስ ለግሙራ ወኃይለ እግዚአብሔር ይሃሉ ምስሌከ ወዘንተ ብሂሎ ተሰወረ እምኔሁ ቅዱስ ሚካኤል ሊቀ መላእክት ወዐርገ ውስተ ሰማያት በዐቢይ ስብሐት ወሰበ ነቅሐ እምንዋሙ ውእቱ ብእሲ አእመረ ከመ እምኀበ እግዚአብሔር ኮነ ዝንቱ ነገር ወሰበ ኮነ ጽባሕ ተንሥአ በኃይል ወሖረ በጉጓአ ሀበ ጽንፈ ባሕር በከመ ነገሮ መልአከ እግዚአብሔር ቅዱስ ሚካኤል ወደየ መርበብቶ ውስተ ባሕር ከመ አመሮ ቅዱስ ሚካኤል ሊቀ መላእክት ወተሰግረ ለቱ አብይ ዓሣ ወከሰተ አፉ ወረከበ በውስቴቱ ወርቀ ጽሩየ ወፍቱነ ወእሳት ወንጡፈ ወእምድኅሬሁ ተፈስሐ ፈድፋደ ወአይኰቶ ለእግዚአብሔር ወለቅዱስ ሚካኤል ሊቀ መላእክት ዘአሐደጎ በንዴቱ ወተጽናሱ አብይ ወነሣ ውእተ ወርቀ ወአተወ በፍስሐ አብይ ወእምዝ አግበረ ስእሎ ለቅዱስ ሚካኤል ሊቀ መላእክት ወውእቱ ወርቅ ወአሰርግዎ ሰርጎ ሰናየ ወሰቀሎ ወአንበሮ ውስተ ቤተ ክርስቲያን ቅድስት በዐቢይ ክብር ወበስብሐት ወኢያንተገ ገቢረ ተስካሩ ለቅዱስ ሚካኤል ሊቀ መላእክት አመ አስሩ ወሰኒ ለለወርሁ ለለኩሉ አውራህ እስከ አመ ሞቱ ትንብልናሁ ወአስተብቆቱ ይሃሉ ምስሌነ ለዓለመ ዓለም አሜን። እስተ ኪዳንከ ጽኑዕ ዘይባል መከ ለትባነ ሰማያት አረዱከ ሰደሚያግናዝ ሰዶማዊ ደብተባለው አለነ ቅዱስ ሚካኤል ቅድመ መንበሩ ኣብ ስጋ ጉድኣት ዝሓለኻዮም ኣና ድማ ቅዱስ እግዚኣብሔር ኣምላኽና መልኣካ ቅዱስ ድማ ተራዳእና ሳታ ኣግብርቲ ቋይማትከ ኣቡነ ኣርያ ስላሴ ዮናታን ረኣብ በሰሎሞን ወለተ ጽዮን ስላሴ ነብሶም ማዕታተ ኤርትራ ናይ ነብሲ ሃበልና ብሓዘን ዘለማፀናን ዘለኣቡን ማያት ሰማያት ነብር ኣቦና ስምካ ይቀድስ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሓደግ ኩሉ ክፋእ መንግስትን ሓይልን ክብርን ንዘላለም ናይ ቅዱስ ገብርኤል መልኣኽ ሰላምታ
تجاهون دنقل خي عدك جاكر بيتا سراويت سلام لك نستبرخت يخي رمح سنكم بروحي أوم الإتساقام زابير مساخي أو في السيف دشي الكي حتياتنا حد قلنا نفكر ورتخي يسكرس يسوس كريستوس تو مسيم لازم يسيوه ኢየሱስ ክርስቶስ ብስተመድኃኒት ለዘይበሎ ኢየሱስ ክርስቶስ ወመድኃኒት ለዘይጾሞ ከመ ይባርኩነ ይፈኑ አርዳኦ ለሰባይነ ወልታሁ አምልኮ ስጋሁ አዘግተ ወይነ ጎበሁ ያባነ ተመራሁ ስተደብተራሁ በይትጋቡ ለዋን ሰርጎዋናራው እጥብሃ ስጋ ከንስ የሰዮ ወለነጋ ደምከ ረውዮ እገዘ ቀራንዮ ለላይከ ንትመነይከ መንራዮ ዘስያ ሶራት ስለተነደዮ በሕማሙ መትከ አምላካዊ አይሁዳዊ ከሃዲ አሚነ ሥላሴ ዛልቦ ይተወልደ ማርያም ዘይብየለከ እመሆ ሕቡራት ዓለም ለይ ጎይታናን መድኃኒናን ኣብ ቢታንያ ኣብ ዓዲ ማርያምን ማርታን ሓብታን አልዓዛር ዝስሙ ሰብኣይ ሓሚሙ ነበረ። ማርያም ታን ጎይታ ቅዱስ ሽቱ ዝቐብኣቶ ብፀጉሪ ርእሳ እውን ኣእጋሩ ዝደረዘቶ እያ። አልዓዛር እቲ ሕሙም እውን ሓዋ እዩ። ስለዚ እተን ኣሓቱ ጎይታ እቲ እተፍቅሮ እንሆ ሓሚሙ ኣሎ ኢለን ናብ ኢየሱስ ለኣኻ። ኢየሱስ ሰሚዑ እዚ ሕማም እዚ ንክብሪ ኣምላኽ ወዲ ኣምላኽ ብኡ ምእንቲ ክኸብር እዩ እምበር ንሞት ኣይኮነን በለ። ኢየሱስ ንማርታን ንሓብታን ንኣልዓዛርን የፍቅሮም ነበረ። ሕማሙ ሰሚዑ ከሎ ኣብታ ዝነበረ ስፍራ 2 መዓልቲ ወዓለ። ድሕሪ እዚ ንደቀ መዛሙርቱ ደጊም ንዑናይ ናብ ምድሪ ይሁዳ ንኺድ በሎም። ደቀ መዛሙርቱ ከዓ መምህር በኣምሆ ኣይሁድ ብዳርባ እምኒ ክቆትሉኻ ይደልዩ ነይሮምሲ መሊስካ ዶ ናብኡ ክትከይድ በልዎ። ኢየሱስ ከዓ ኣብ መዓልትስ 12 ሰዓት ዶ ኣይኮነን ዘሎ? ብመዓልቲ ዝኸይድ ብርሃን እዛ ዓለም እዚኣ ዝርኢ ስለ ዝኾነ ዕንቀፍን እዩ። ብለይቲ ዝኸይድ ግና ብርሃን ስለ ዘይብሉ ይዕንቀፍ ኢሉ መለሰሎም። እዚ ምስ ተዛረበ ዒቡ አልዓዛር ፈታዊና ደቂሱ ኣሎ፣ ኣነ ግና ካብ ድቃሱ ምእንቲ ከተንስኦ ኸይድ እየ በሎም። ብዑ ደቀ መዛሙርቱ ጎይታ ደቂሱ እንተኾይኑስ ሓንታ ኣይከውንን እዩ በልዎ። ኢየሱስ ዛዕባ ሞቱ እዩ ዝተዛረበ፣ ንዓኣቶም ግና ዛዕባ ናይቲ ክስታ ድቃስ ዝተዛረበ መሰሎም። ድዑ ኢየሱስ ብግህዶ አልዓዛር መይቱ ምእንቲ ክትኣምኑ ኣነ ኣብኡ ብዘይምንባረይ ዛዕባኹም ሕጐስ ኣለኹ፣ ግናኸ ንዑናይ ናብኡ ንኺድ በሎም። ስለዚ
እቲ ማንታ ዝብልዎ ቶማስ ከዓ ነቶም ብፀቱ ደቀ መዛሙርቲ ንሕና እውን ምስኡ ክንመውት ንኺድ በሎም። ትንሣኤን ህይወትን ኢየሱስ እዩ። ኢየሱስ ናብ ቢታንያ ምስ መጸ አልዓዛር ካብ ዝቕበር ድሮ 4 መዓልቲ ገይሩ ጸንሖ። ቢታንያ ካብ ኢየሩሳሌም ዳርጋ 3 ኪሎ ሜትር ኣቢላ ትርሕቕ። ካብ ኣይሁድ ድማ ብዙሓት ብዛዕባ ሓወን ከጸናንዕወና ማርያምን ማርታን መጺኦም ነበሩ። ማርታ ምምጻእ ኢየሱስ ሰሚዓ ክትቅበሎ ወጸት። ማርያም ግና ኣብ ቤት ተቐሚጣ ነበረት። ሽዑ ማርታን ኢየሱስ ጎይታይ ኣብዚ ነርካ እንተትኸውንሲ ሓወይ ኣይምሞተን ነይሩ። ሕጂ እውን እቲ ካብ ኣምላኽ እትልምኖ ዘበለ ኣምላኽ ከም ዝህበካ እፈልጥ እየ በለቶ። ኢየሱስ ድማ ሓውኺ ክትንስእ እዩ በላ። ጸጋን በረኸትን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስ ኩልና ህዝበ ክርስቲያን አሜን አሜን ይገሎ ምላክ ወልድ ወመንፈስ አሜን ይገሎ ምላክ ወልድ الفني ولا علم عالم امين آمين يا بيهر صبعوت فصم ساعة سبحاتك هات وكبر لسلو قالوا ملاك ويل آبو الجزيرة على معنا سبحات وكبر لسلو قالوا ملاك ويل آبو والعالم على سبحات وكبر لسلو قالوا آب وولد ومنفس قدوس تعلم أعلام سبحات جلو ملاك آب وولد ومنفس جزية يأزين يوز والعالم أعلام أمين سمعتهم ذات سبعتك جلو ملاك ويل والعالم أعلام أم آمين سبحات وكبر لسوسي دلو جلو ملاك ويل أبو ولوم وسكل جني وفني والعالم أعلام أم آمين سبحات وكبر جلو ملاك ويل ومنفس أبو بس قدوس ريس يزكني والفني والعلم على مع آمين سبحات وكبر لسوس قدوس جلو ملاك ويل أبو
መንፈስ ቅዱስ يأذيني وزلفني ولا علم أعلم آمين يا بيهر صباوت سمايات ومدر قدسات سبحاتك كما أنهالك قدمتك ما ياريكو كما هو أنهل هاتياتي وهاتياته كله آمين وقدوس قدوس يدلو يدلوم لآب وولد ومنفس قدوس وزلفني والعالم أعلم آمين وقدوس قدوس يدلوم لآب وولد ومنفس قدوس وزلفني والعالم أعلم آمين يدلوم لآب وولد ومنفس قدوس وزلفني والعالم آمين يدلوم لآب وولد ومنفس قدوس يعني والعالم آمين يدلوم لآب وولد ومنفس قدوس آمين يدلوم لآب وولد ومنفس قدوس زلفني ولا آمين يدلوم لآب وولد ومنفس قدوس آمين يدلوم لآب وولد ومنفس قدوس آمين قدوس يدلو يدلوم لآب وولد ومنفس قدوس يعني والعالم أعلم آمين وكبر لك قدوس يدلو يدلوم لآب وولد ومنفس قدوس
يزيني وزلفني والعالم عالم آمين سبحات وكبر لسلوس قدوس يدلوم لآب وولد ومنفس قدوس عالم عالم آمين سبحات يدلوم لآب وولد ومنفس قدوس يعني عالم عالم آمين كما هذا سوى هو أن خطيئتي لا تكون يدلوم لآب وولد ومنفس قدوس آمين يدلوم لآب وولد ومنفس قدوس سلفني والعالم آمين يدلوم لآب وولد ومنفس قدوس آمين يدلوم لآب وولد ومنفس قدوس العالم آمين يدلوم لآب وولد ومنفس قدوس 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 آمين
وكبر لسلوس قدوس يدلو لاب وولد ومنفس قدوس وزلفني والعالم عالم امين آمين وكبر لسلوس قدوس يدلو لاب وولد ومنفس قدوس زلفني والعالم عالم امين آمين وكبر لسلوس قدوس يدلوم لآب وولد ومنفس قدوس يعني وزلف آمين كبر لسلوس يدلوم لآب وولد ومنفس قدوس عالم آمين معان حالكا قد هو أنه ኃጢአተ ኩሉ ህዝብከ መተመስለ ኮንኖ ምስለ ደመ ጎቦ አይጋር አማይፀንኩ ነፍሴ ውስተ ደግ ኢየሱስ ክርስቶስ ያሰማያት ዋቀሱ በእንቲአየ ከበበ ወትከ ከመ ገረደ ሃሌሉያ በሳይለ ምሕረትከ ኢየሱስ አድኅነነ እምታኩሎ ሥጋ ወነፍስ ስብሐት ለከ በአፈ ኩሉ ቅዱስ ስብሐት ለርቋን ልብስ ቅዳሴ ሥጋ ወነፍስ ለከ ኢየሱስ ዘይትሰዓር ንጉሥ ለከ ኢየሱስ ቃለ አብ ቅዱስ ካና ዘለኻ ዓመድ ንቁርባን ጾም ንጸሎት ኣብ ሓሳብ ኣደልየን ብርሃነ ልደትካ ብሰላም نورا وجن كبيرا سلام اسمعنا اتاغورتي قائمتك ابونا ارأي سلاسي ينان ولد بسلمان ولد تصير سلاسي نفسهم ماتات ارترانا نفس قبلنا تنبر سمتا بسما ودما مدري خون عليت نجرنا لما هبنا نانز بدلنا أبسانا حدقلنا وأدعنا برفتنا يتتون حيل وجت يا مريم بنك وسجبريل ملاك سلامتا سلام لك له بحلنا أخي دنقلي خي بسقاهون دنقلي خي أدى جابير صباوت كويتا سراويت سلام لك له نسخي كابان السبرختي خي ركر سغم بروخيم تسقى جابير مساقي وسقد بالك أتياتنا سريلنا نفت ودخي يسكر سانا محرس من لنا أمين
هللويا تسهلني እግዚኦ ተሳሃለኒ እኪያከ ተወከለት ነፍሴ ሃሌሉያ ተሳለኒ እግዚኦ ሃሌኒ እስመኪያከ ተወከለ ሃሌሉያ ተሳሃለኒ ተሳሃለኒ መኪያከ ተወከለት ነፍሴ ዝሃት ስብሐት ወውዳሴ እግዚኦ አይረ ነፍሳት አግብርትከ ወሃይማኖትከ እግዚኦ አይረፍ ነፍሳት አግብርቲከ ወሃይማኖትከ አቡነ አርአያ ሥላሴ ዮናታን ወልደ ሚካኤል ሰመረ አብ ርግበ ሰሎሞን ወለተ ጽዮን ወለተ ሥላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና እዞና ናጻናን ዓልና ዘመኑ ዘመን ሰላም ዘመን ምሕረት ዘመን ምትእኽኻብ ግበረልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራ ንዓና ዝበደሉና በደሎም ከም ዝሓደግና ናብሰና እንተገልና ኣብ ክፉ ኣድኅነና እምበር መንግሥትን ኃይልን ዘለዓለምና ፖዚቲቭ ማርያም ገብርኤል መልአክ ናኸይ ካኸውን ድንግል ይኻወንስ ብረኽቲ ይኺ ከመሕፀንኩም ብሩኽ ወብሲ ደስ ይበልኪ ሰሪልና እትወድኺ ሃሌሉያ አቴ ነፍስ አበስኩ ለከ እጅዮ ሃሌሉያ ወስራይላቴ ለነ
هاليلويا هاليل أريني قسك أريني قسك واسمعني قالك نفسي حسست ياك عني عليك هاليلويا هاليلويا أريني قسك أريني قسك واسمعني قالك نفسي حسست ياك علي علي عني عليك حسست هاليلويا هاليلويا أريني قسك أريني قسك وعسمه عني قالك نفسي حسست سبت ودسي حزن አይቀደስ አርካ ከምታ ኣብሰማ እንጀራና ለማህበና ናን ዝበል ዋድሆነን አምላክ ኦፊስ ተኩሎ አኔ ክርስቶስ በእለና
أكبرتك وعماتك كما نفسه ويا جز والسمكان أور أبا ما يعرفت ويا هبر أنسو سقاهم زباتي ترالته فزايت يسب تسفه زبا سمايات መንግሥትህ ክፍለሙ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን እግዚአብሔር አምላክን ለነፍሳ ጉርቲከ ወአይማቲከ መሃራጂ ታተ አጉርቲከ ወአይማቲከ መሃራ ወተሰሃላ ለነፍሳተ አጉርቲከ ወአይማቲከ ሁሉ እግዚአብሔር አምላክና انت زماتو بوتاتنا نديتاتنا نحواتنا نحاتنا المنكان مال دكان لنا نبذ لملم بوتانا من جلال موت النفس عرفت كتب بتاني تنسى ازمدب كاي علت كاس قوم بحرت كتتنس بتزي حسه تسفاد ما من سماء كتورس من ملكنا بانت تاعغتك واي ماتك بانت نفسات عغتك واي ماتك بانت نفسات عغتك واي ماتك ለነፍሳት አክብርቲከ ወአይማቲከ መሃራ እግዚኦ ለነፍሰ ገብርከ ወአይማቲከ መሃራ ወተሰአላ ለነፍሰ ገብርከ قد نفسهم حراقر كاب زي مثل خالم بزي كفاتن هبهم سقوم كاب بتزدلق زي عبر كاتنس اي سمايات من قصغار ما ورسهم بانت نفسات عقبر واي ماتيك بانت نفسات عقبرتك واي ماتيك بانت نفسات عقبر واي ماتيك أنت نفسات عبدك وعماتك مهارا نفسات عبدك وعماتك مهارا وتسألا لنفسات عبدك عبد بسبب زي تحاسب أن تم زفقرها تدالخا يمتن زي تحلل زي سمع عين زي رأي نسخة وزياب يرسن عصب كتب كلها منا ومن سبع مفن منا ومن عزز
غير مساخي مسلمان مسيقا أنا وردك أتكن أتكم أون كما أتاتهم قال قدس الكان قدسان بقعات قبرن
ስብሐት ለከ ወአምላክ ኩሉ كل ጊዜ ይምሐረና كل ጊዜ ይቅር በለን አምላክ ይቅር ይበለና ሰላም ዝሐደረ ሰላም ይውዕለና ጸሎትና መስዋዕትና እንተቀበለልና እግዚአብሔር አምላክና እንጸድቀሉ አይምሮ ዓድለና እግዚአብሔር አምላክና ኩሉ ጊዜ ስራሕኻ በግብርኻ ኩሉ ጻድቅን ርህሩህን ኢኻ እሞ ራህራሃልና መንገድና ከተቀንዕ ንልመነካ ኣለና እቶም ዝሓመሙ ፈወስቶም ዝደኸሙ በርታዕዮም ሓይሎም ዘለዋ ጨኒቆም ዘለዉ ድማ ርህወሎም ታሲሮም ዘለዉ ፍትሓዮም ዝዓረፉ ነብሳት ኣቦታትና ኣቦና ኣቡነ ኣርአያ ስላሴ ዮናታን ወልደ ሚካኤል ሰመራ ብርግበ ሰሎሞን ወለተ ጽዮን ወለተ ስላሴ ነፍሲ ኩሎም ሰማዕታት ገነት ያዕርፈልና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና ዝበደልና በደልና
فارحنا نمبر فتنا هاي لنك سالمنا ريام سلام لا غير دنگلي خي بسقاون دنگلي خي هذا እግዚአብሔር ጌታ ሰራዊት ሰላም ለክ ከበነ ስብረ خي كما تنكم برخي ومن تزكى እግዚአብሔር مساخي وبست ደስ ይበልክ ኃጢአትና ናከልና نفذ ወደ ኢየሱስ ክርስቶስ ምን ታና ማህለ ምን አሜን መንግስቱን ጽድቁን ተበስር ዘወፈኒ ወፊከ አለሁ ሰማያት ቀሪብ አላ أنس خمسي سلد أجابكم أمرا سلد أبو أملاك حاتم وكم علمي حلاف بالعاتم لكن أي نقبل أخوك أي تأمن أي كيت በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእካ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝፅልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ከህንፅን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖ ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከኻልእ ምእንታኻ ደኒኖ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ እትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣብ ደጊኣ ክትዓፅወልካ እያ መርዓዊያ ኣብ ዝመፆ ግዜ ሕፂቱ ንመርዓዊያ
معطاء تخفتلو تمقبون بعد قنا أيتوهبون مو خواي تعمنيو أبقزي خب كابو سقو خبلع بتصم مقب غيرو سوء مرعاو درأي منالو ودك زي أبي هراب زعلم زي حدش قبري قبري علم كابز فتر كا زيكو خمس قبري البون أبقزي مرعو كابو خبلعون كابو زعم من كا تعزل العالم هي وكينو خنبرن أبقل من هواريات قدس قون كبر دومن سرعي أبقزي مرعو مبلع المستن زخنا دما بعلو يسوس كريستوس يو قدس قون كبر دومن سعنزل العالم نسريت حاتيات بو هياوان كنكون ذهبنا أملاخنا بروخيو نعو خسعنا ذا العالم مسقانا يخن آمين ناين السحات صلوت وقويتا كل عالم زحاسكا እግዚአብሔር አብ ቁስል ነፍስናን ስጋናን መንፈስናን ተፈውስ ንስኻ ኢኻ በአፍ ሓደ ወድኻ ብጎይታናን አምላኽናን መድሓኒናን ኢየሱስ ክርስቶስ ነበና ጴጥሮስ ንስኻ ከውሒ ኢኻ ብርሳ ከውሒ እዚኣ ንቤተ ክርስቲያነይ ካንፃየ ናይ ሲኦል ኣፍ ደገታት ኣጋንንቲ ከጥዋን ከናውጥዋን ኣይክእልን እዮም መፍትሒ መንግስተ ሰማያት ንዓኻ ክበካያ ምድሪ ዝኣሰርካዮ ኣብ ሰማይ ተኣስረ ኸውን እያ ምድሪ ዝፈታሕካዮ ድማ ኣብ ሰማይ ተፈታሕ ኸውን እዩ ዝበልካዮ ንስኻ ኢኻ ሰውእትን ኣነትን ባሮትካ ኩሎም በብስሞም بقال منفس قدوس تفتحنا أصاد وطن خنو حاتم بدل نيام زخنكو باي بقال باري خاون فلتاتن بزي فلتاتن تبدلوا وقويتا نظم قلقلتخا أبوتاتين أديتاتين حواتين حاتين هاتن يا حلو من تمحصنا منكم وحاتياتن نيام بدل نيام زخنكو عين تحت باري خافت عني باب سلوس قدوس أب ولا منفس قدوس تفتحنا أصاد وطن خنو حاتم بدل نيام زخنكو باي بقال باري خاون تفتحي خنو ومحاري بعل بزح مرات مفكر سبخنكا أكذاب هرام لخنا نعلم حتيات التاريخنا يسبتنا نسبارت كان الصحام تقبلنا جلال ميوت برهان كاونا برهان لما قيتا كل حتيات محدا قال لهم نسخلوا وهم فكر سبي خامو جابير املاخنا بعل بزح مرات معت كاز الحق محرت كاز بزح صادقنا عين باري حتيات يسري اللين كلهم سبتنا نسبارت كون كبدلن كم رقمنا ادحنهم وقيتا بنزارون بنسرحون بنحاسبون كلنا عخان تبدلناكا أدقلنا سريلنا نحسيلنا يقرب لنا እግዚአብሔር አምላኽና ንስኻለ ወ መፍቀር ሰቢኻ ሞጎይታ ዝተፈታሕና ነፃ ዝወጣና ንግበረና ንኹሉ ዝኻውን ፍትሓዮም ኃጢአተኛን ዝኾንኩን ዓይና አገልጋሊ ኻውን ፍትሓኒ ኦ ጎይታ ንርእሰ ሊቃና ጳጳሳትና ብፁዕ ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ አምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና ኦ ጎይታ መራሕቲ ሃገርን መመሓደርትን ፍርሓት ስምካን ምስተዋዓልካን ጥበብካን ምልአ እዮም ኦ ጎይታ ንሊቃና ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን አናጉስት መዘምራንን ደናግልን መነኮሳትን ረዳእን ጠዋርን ዘይብልን ዘኽተማትን ሰውትን ኣነስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ዘለኑ ዝኻን ኩሎም ዘክር ብእምነት ክርስቶስ ኣጽናዕዮም ነብሳታ ግብርትከ ዋይማትከ አቡነ አርአያ ሥላሴ ዮናታን ወልደ ሚካኤል ሰመራ ኣብ ርግበ ሰሎሞን ወለተ ጽዮን ወለተ ሥላሴ ነብስ ኩሎም ሰማዕታት ነብሶም ምስ አብርሃምን ይስሐቅን ያዕቆብን አንብርና አናን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መምሓልሙ ጋዝና ድሕነና ብክሕደትን ምርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስተዋዓለን ኣእምሮን ሃበና ኩሉ ሳዕ ካብ ዝፈታተልና ኩሉ ግብሪ ሰይጣን ካብ ሕጂ ክሳብ ንዘላለም ፈፂምና ካብ ምንርሓቅ ግበረና ኦ ጎይታ ፈቃድካን ድሌትካን ኩሉ ሳዕ ክንፈፅም ሃበና ስምና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መፅሓፈይ ወፃሕፈልና ብጎይታና ኢየሱስ ክርስቶስ مسؤولوس منفس كل سن مسكانان سلطان بوزر لك من كل ساعة نزل عالم عالم آمين مدحنا بذا حديث من قد مرحقنا ومحر مفكر سبب مستركب بسمها عن فلتنا عن الندان هذا بخار فقط قال بمكاننا قال كقولمي وتسرع خلنا قبل دماء مسبني جابر أملاخنا لبه مفكر سبب
لماننا تقبل أبد دراش قبلنا خنقاتون وغنيت حيمانات كلنا كان أقرقلت كاس تسعات مستير قالت من ببن بقعات قبلنا قبر حاتياتنا رخص حلنا ننكبنا الترحق برهان قويت الناس كابلها لنا تاتاويان قربوا زي خلو ذبال عحوها بتمنفس قدس أحضر لنا كما يعكي حلنا ذنب في النسين نعنت لباتنا في التاتها كان فرنا ونكا نقر حل وسلام هذا الناس تقم هذا الناس لبسنا فوز حمامنا ما فترتنا حكيم نسخات اللي ضغنكا نز قدس دخل مستقل بقعات قبرنا سمايا زلو سناي مع ذا زلو مسواتي زي نورن تسحت من تغنى قربالك كله كي حلنا خبانا خرحق بزح ساعة خانم حرات كان نازل على كل مستراد خوني سمايا ومستير من تنفسم كاعتان نفس نسقانا توقف توتار حقنا نعخام سلوه سمايا وبخامس محوي منفس قدس المسكانا أبيتن كبرنا عرقل كلنا نزل على معلم أمين والعلوك دابير أملاخنا نمدحنا ندعبي مستقلدي مهار كنا نحنا تحتات بارد كابدي قدس مسكانها عقل قلت نكون زي بقعات نسنا صوعخنا نصايحة ومنفرنا نزي عقل قلت زين سرعات قداسين نفرد خير ورقنا أرض قدما عبي بيت الناس كان نقرب الكامة مسكانا والداسين عبيت نتدلان بزلوه أما قدسكا كنفتصن بحيل منفس قدس بقعات قبرنا أوها بمدحانيت تقعت الأخر نبي أبهير نفس وكفا كلهم كلنا تدبر وقيت أمهنا بكلمها قبل تخمت تخون قبلنا وقيتنا نملحنا للملكان مال دكان لنا نهزبخا بمخنيات حقياتهم في اللايد ما بعي بحات باريخا بمخنيات أبسي أي تحدقهم إذا قدس النخا كم تهبت مهبت قدس تياب وقيتنا يسكسوس كبرن مثلنا تنعاتن زبقوه مسخام على مزخونا محاولين منفس قدسون لمن كل سعد نزل على معلم أمين هالليلي أنا سمعت عمرتك بيتها آتينا أخاف مرة بدرش مقدس كحصل جديه قويتها مهل الأفيس اللي سمع خدم مر اللي بيت الزعل كيا بقول مرة هذا مرة كيا بدرش مقدس كذا مقصد جديه أنا سكاتر كيلو صار كان كخا بحق سدس يبلون بس معدات نتجنن مو أنا تحت بين خبر الكلام تعدو بس أنصحني كابس حتى أتيجي ما حسبنا أنصحني كابس تصور إني أنصحني نباري خا بعد أمر خادع لأني سمع واحد بستهاب كيم دق سبح بستمل أخذ والعو عدوي بنصح حسب قويتها مسوء خاد ما أود الله مكان كازرك مسوء تسوء أقول البل كله كل متمكر ونما عاد سرع خلي نرسيد ما بزيت قال أخيات وأخاتنا عير وأخات وأهوى تقبل سمك دي أبير كاتوع بيت الزعبير نوح من تخنبر بكل زمن هوتي محلات كايس عابن أوقيت أدحين أوقيت أكان أوقيت أدحين أوقيت أكان أوقيت أدحين أوقيت أكان نابن ولن من فس قدسن نزل عالم عالم آمين كبر كله هربي يسكت مدهانين
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪዱ ነዝ መስዋዕት ዘጽለለላን ዝቅድሰላን ዛዕለ ዚያ ክንደይ ተፍርያ ዛሰዓት ዚያ ክንደይ ተስደምም ያ ሰላም እግዚአብሔር መሳይን መስከለኹምን ምን ተኽሉ ብጽሞናን በፍርሃትን ቁሙን ጸልዩን ታሪኻ ተቀበለሉ ዋና ቤት ጻድቅን መስዋዕት አበና ካብታ መለት ካሰሳን ካኸሙ አዘክሮም በዙን ዘላለም አይ ወይታ ገጽ ከመገጽ አኻባሪያ ኻይት ፈለ ረዳኹን ናይ ትግደፈና አምላኸይን መድኃኒን ኻሞ ሸለላይ ትበለኒ አውሎጂዮስ ኢየሱስ ክርስቶስ ወዲያ እግዚአብሔር ኢየሱስ ክርስቶስ አንቶስ ባልማ መንቶን አላቲነን አሜን ክርስቶስ አምላኽና ዝሕብስ ንስሬት ኃጢአት ብኻመን ትኸውን በሐቂ የማንካዕተ ቤድካ ወንባረኽ በኃይልኻ ቅዱስ መንፈስካ ጽንዕ ዝሕብስ ንስሬት ኃጢአት ዝብኻ ይኹን أنا كسيفن كان بشلهم مرلنا آمين كاب እግዚአብሔር አብ ስሬት ኃጢአት ንምርካብ ዝቅዳሴ እዚ ምስጋና ዝዕብየት ቅበል ይኹን ኃይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን እግዚአብሔር አምላክና በረኻ ቅርባን አቤት ዘተቀበልካንን ውሽጥ መርከብና አብርሃም አብረሰን ባን የዲያሳብን ባቀር መለስ ዳዊት አብዓውደልና ያውሳዊት ቤተ መቅደስ ክልተ ሳንቲም ካም በቤት ዘተቀበልካ እሙን ቅዱስም ካን ዘቅረቦ ናይ ሓቲ ባሪኻ መባም ቁርባንን ተቀበል በጃ ኃጢአት ይኹን በዛ ዓለምን ብዝመፅን ሰና ዋጋ ፍለዮ ለመን ኩሉ ሰዓን ዘለዓለም ዓለም አሜን እርጓታዩ ዝጎድለኒ የብለይን ኣብ ልሙዕ ሻኸ የውዕለኒ ናብ ዝዓርፈሉ ማይ ይመርሓኒ
ንሱ ሓድሽ ሓይሊ ሂበኒ ከም ዘተስፈወኒ ብመገዲ ጽድቂ መርሓኒ ግብ ዝበለ ጸልማት ዘለዎ ሩባ እኳ እንተኸድኩ እግዚአብሔር ምሳይ ኢኻ እሞ ክፉእ ኣይፈርህን እየ በትርኻን ምርኩስካን ይሕልዋኒ እየን ንስኻ ኣብ ቅድሚ ጸላተይ መኣዲ ትሰርዓለይ ከም ክቡር ጋሻን ርእሰይ ብዘይቲ ቀባእካዮ ጽውዐይ መሊኡ ይጅርብብ ኣሎ ፍቕርኻን ምሕረትካን ብኩሉ ዕድመይ ምሳይ ከም ዝኾና እፈልጥ እየ ኣብ ቤትካ ከዓ ንዘለዓለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሳዕን ንዘለዓለም ዓለም አሜን። ኦ ኢየሱስ ክርስቶስ ጎይታ ኣምላኽና ብሓቂ ጎይታና ኣብ ቃና ገሊላ መፀውዕኻና መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጻሕዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ወኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ስርየት ሓጢኣትን ንልቦናን ንፈውስን ንመኽሪ መንፈስ ቅዱስን ንኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንጽህን ጥዕምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ ይሁን ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ ይሁን ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ ይሁን ኩሉ ዝሓዘ እግዚአብሔር ኣምላኽና ብሩኽ ይሁን ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ ይሁን ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ ይሁን ንኣብን ወልድን መንፈስ ቅዱስን ክብርን ምስጋና ንግባኣሎምን ኩሉ ሰዓት ንዘለዓለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ إذا سمعت نبر ربنا سمعت قدس ساعة تمسى قد كاخم ذاب سمايكم ودماء مدريخون على دنجرانا لما هذنا أنا بدلنا بدلوا خمسة حرقنا لهم بدلنا بسا حرقنا كل فاتحنا نمبر فتنا يدتونا انقستين حايلين كبر نزل عالمنا تقايم آمين وعدينا غير سنقل ماريا من أي قدس كبريل ملاك سلام تا سلام لك بحلنا خير دنقل اسقاهن دنقل إخيا دق زي بخير قيدا سراوي سلام لك لهم الصلاة سبرق ديخي كرم حسنكم برغي ومن تسقى እግዚአብሔር ምሳኺ ወበዚህ ደስ በልኪ ሐጃትና ሓርገና ፍቱር ክርስቶስ ምን ታና መሕት ምንና አሜን ኦ አባይ ቀሲስ ጸሎት ተዘክረኒ ኦ ጎይታ ከተደነንስ ኦ ጎይታ ከተደነንስ ዘለና በፍርሃተ እግዚአብሔር ደው ንበል
ومنفس ዝገበረልና ባህል እግዚአብሔር አቦን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖ ለና ሰዊርና ረዲና ሪቡና ተቀቢልናኒ ማዕቂበና ናጽንዕናን ክሳብታ ሰዓት እዚያውን ኣብፅሕና ሕጂውን በዛ ቀደሰ ዕለት እዚያ ብኩሉ ዘመን ህይወትና ፍጹም ሰላም ክሕልወና ኩሉ ንዝሕዝ እግዚአብሔር አምላኽና ንለብኖ አህዝየ እግዚአብሔር አምላከነ ጎይታ እግዚአብሔር ትሕዝ አቡን ጎይታናን አምላክ ኢየሱስ ክርስቶስ ተኹሉ ግብሪ ምን ተኹሉ ግብርና ወይ ተኹሉ ግብርና ካለና ስለተሰወርካና ስለዳኸና ተኸናና በኻውን ስለልካናን ስለዘዕቅብካና ዘጽናዕኻና ሰብዛ ሰዓት እዚያውን ስለዘብጣኻና ክነካሎና እግዚአብሔር ስንታና كون دمون ንምቕባል ገብረና ከልና እዩ ተምን መፍቀር ሰብ ስለዝንልምነካለን
በዚያም ኩሉ ዘመን ህይወትና ናባ መፍራት ፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡን ግድን ዝኾነ ሰይጣንን ምክሪ ክፉኣት ሰባትን እላዓል ጸላእን ወጎይታኻ ባያርህ ኣብ ኩሉ ህዝብኻ ወናርህ ኣብዚ ቅዱስ ታቦት ዝወናርህ ጥዕምን ዝሓይሽን ኩሉ ነገር ኣዘልና ተመንን ኩሉ ሓይል ጸላእ ክንረግፅ ስልጣን ሃብከና ካብ ኩሉ ክፋት ሕልና ባልሃና እምበራ ፈተና ኣይተትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሰዓን ንዘላለም ዓለም ኣሜን። لنا العلو أما ذكرت مسكانا هذا اللي يكون زي رخص فأنت لا بوئ ሰላም ለኩለክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ መንዘ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልመን ንምሕፀና ኣለና ኦ መፍቀር ሰብ ካብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዝን ናብዚ ጽዋ እዝን ገጽካ ርኢ ነዚ ሕብስቲ እዚ ባርኮ ነዚ ጽዋ እዝን ቅዱሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ሥጋ ኸውን ለውጦ ኣብዚ ጽዋ ዝተቐድሐ ወይንም ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስን ሎምን ኩሉ ሰዓትን ዘለዓለመ ዓለም ኣሜን። በምሳሌ ሰለስተ መዓልትን ሰለስተ ለይትን ዝነበርካ መቃብር ኣብ ዝብሩኽ ታሕሊ ዛንቢርና ኣለና መደዳ ወይ ምስጋና ከም ዝገነዙ ከም ዕዳዊ ዮሴፍኒ ቀዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ሎምን ኩሉ ሰዓትን ዘለዓለመ ዓለም ኣሜን። ትእዛዝ ኣቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልእን ኣየህድር ትገይዞ እግዚአብሔር
በፍርሃት እግዚአብሔር አብ ቃል መሕወይትን መድኃኒትን ዝኾነ ኃጢአት ኃጢአት እግዚአብሔር ምሕረቱ ሓደ ክገብረና ምእንቲ ዝሓድነት ስጉኡን ደሙን ሰላም ንልምን ኣሎና። አሜን። ኦ ጌታ ይቅረበለልና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና። አሜን። ዳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና። አሜን። ኦ ጌታ ይቅረበለልና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና። አሜን። ኦ ጌታ ይቅረበለልና እግዚአብሔር ምስኦም ክቆጽረና ምእንቲ ቅዱሳን ነቢያት ንልምን ኣሎና። ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ክኸፍለና ምእንቲ ላእካን ሃዋርያት ንልምን ኣሎና። አሜን። ኦ ጌታ ይቅረበለልና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና። ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳሳትና ኣባ አንጦንዮስን ምእንቲ ሊቀ ጳጳስና ኣባ መቃርዮስን ንልምን ኣሎና። እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃትን ክሳብ መፈጸምታ ክህቦም ጻምኦም ድማ ክቕበል ምእንቲ ካህናት ንልምን ኣሎና። እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻምኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና። እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን አንበብቲ መጻሕፍትን መዘምራንን ንልምን ኣሎና። እግዚአብሔር ልመናውን ክሰምዕን ዝዓበ ጸጋ መንፈስ ቅዱስ ኣብ ልበን ክሕድርን ጻማእን ክቕበልን ምእንቲ መበለታትን ረዳእ ዘይብለንን ንልምን ኣሎና። እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና። እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና። እግዚአብሔር ሰናይ ዕድልን ኃጢአት ንምስትስራይ ናይ ካልኣይ ልደት ጥምቀት ክህቦምን ማህተም ቅዱስ ሥላሴ ክሃትሞምን ምእንቲ ሓደስቲ ኣመንቲ ንልምን ኣሎና። እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና። እግዚአብሔር ፍርሃትን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና።
እግዚአብሔር ነፍስ ወከፍ ዝጥዕመን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። እግዚአብሔር በመገድ የማን ክመርሖምና መሕደርዮም ካብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምን ኣሎና። እግዚአብሔር ምእንቲ ነናይ ዕለት ሲሳዮም ክቦም ምእንቲ ጥሙያትን ጽሙዓትን ንልምን ኣሎና። እግዚአብሔር ፈጺሙ ክረጋግኦም ምእንቲ ሕዙናትን ጉህያትን ንልምን ኣሎና። እግዚአብሔር ካብ ማእሰርቶም ክፈትሖም ምእንቲ እስራት ሰባት ንልምን ኣሎና። እግዚአብሔር ነናብሃገሮም ክመልሶም ምእንቲ ምሩኻት ንልምን ኣሎና። እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጻማኦም እውን ክኸፍሎም ምእንቲ ዝተሰዱ ሰባት ንልምን ኣሎና። እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእ ከሎም ምእንቲ ሕማትን ድውያትን ንልምን ኣሎና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምን ኣሎና። እግዚአብሔር በደሎም ከይሓሰበ ካብ ቁጥዓ እውን ኣብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። እግዚአብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና። እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንልምን ኣሎና። እግዚአብሔር ንምድሪ ዝዝራእን ዘዕጸድን ፍረ ክህባ ምእንቲ ፍረ ምድርን ንኹልና ብጸሎት እንልምን መንፈስ ሰላም ክኸድነና ንልምን ኣሎና። ኣርመን ያትን ሐዋርያትን ክንና ቀሪብና ንለምን እንዝ
መልአክና በአቲ ኣብ ቅድሚያ ደው ኢሉ ኦ መለተ ጸጋ ተሓጐሲ ደስ ይበልኪ ባህ ይበልክ በላ ንስኺ ካባነ ተበረኽቲ ኢኺ ካትና ክንካሓድገል ትኽለም አብ ወወልድ ወመንፈስ ቅዱስ ጊዜን አብ ወወልድ ወመንፈስ ክብር ለስሉስ ቅዱስ ይደሉ አብ ወወልድ ወመንፈስ አብ ወወልድ ወክብር ለስሉስ ይደሉ ወወልድ ወመንፈስ አብ ወወልድ ወመንፈስ
نارون زكريا كم تقبل يقبل الكايفتين ቅዱስ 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 እግዚአብሔር ጸሎት በጥሙሉ ሰማያት ምድር ቅዱስ አስባትከ ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ክለ ጊዜ የዜኒ ወዘልፈን ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ክለ ጊዜ የዜኒ ወዘልፈን ለዓለም ወለዓለም ዓለም ክብር ለስሉስ ቅዱስ ይደሉ መንፈስ ቅዱስ ለኩሉ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ መንፈስ ቅዱስ ለኩሉ ጊዜ ይዜኒ ወዘልፈኒ ለዓለም ወለዓለም ዓለም አሜን። ቅዱስ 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 እግዚአብሔር ጣዖት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ቱን ጎይታናን መድኃኒናን ኢየሱስ ክርስቶስ ዘፍቅሮም ኣብ ክልተ ወገን ድንግል ሓደር መንፈስ ቅዱስ ማርያም ውላዱ ዘይኣምን ጳውሎስ ከም ዝበሎ ክሳቲ ይሓድ ተፈልየ ይኹን መልእክቲ ሐዋርያ ጳውሎስ ናብ ሰብ ዕብራውያን ምዕራፍ 13 ካብ ፍቅዲ 16 ክሳብ ወዳእታ ንኣምላኽ ከምዚ ዝኣመሰለ መስዋእቲ እዩ ዝሕጉሶ እሞ እናይ ምግባርን ዘለኩም ምስ ካልኦት ምምቃልን ኣይትረስዑ መራሕትኩም ተኣዘዝዎምን ተገዝእዎምን ንሳቶም ከምቲ ፀብፃብ ዝህብ ነቂሖም ይሕልውኩም ኣለው እዚ ብጓሂ እንተገበርዎ ንዓኻትኩም ኣይጠቕመኩምን እዩ እሞ ሓጒሶም ከም ዝገብርዎ ግበሩ ቅኑዕ ሕልና ከም ዘለና ርግፀኛታት ኢና ኣብ ኩሉ ፅቡቕ ንምግባር እውን ድላይ ኣሎና ስለዚ ጸልዩ ኢልና ኣውራግና ከም ብሓድሽ ናባኻትኩም ምእንቲ ቀልጢፈ ክምለስ ኢለይ እልምነኩም ኣለኹ ጸሎት ሰላም ዝህብ ኣምላኽ ደም እቲ ናይ ዘለዓለም ኪዳን ገይሩ ንጎይታና ኢየሱስ ካብ ሞት ብምትንሳእ ዓብዪ ጓሳ ኣባግዕ ዝገበሮ ብፍቓዱ ምእንቲ ክትፍጽሙ ብሰናይ ግብሪ ዘበለ ኩሉ ይዕጥቅኩም ኢየሱስ ክርስቶስ ከዓ ከምቲ ንዕኡ ባህ ዘብሎ ገይሩ ኣባና ይዕበ ንዕኡ ካብ ዘለዓለም ንዘለዓለም ክብሪ ይኹኖ መደምደምታ ኣቱም ኣሕዋተይ ነዚ ሕስር ኣቢለ ጽሒፈልኩም ዘለኹ ቃል ምዕዶ ብትዕግስቲ ክትቅበልዎ እልምነኩም ኣለኹ ማቴዎስ ሓውና ከም ዝተፈትሐ ፍለጡ እሱ ቀልጢፉ ናባይ እንተመፀ ከዓ ብሓደ ኮይንና ክንበፅሓኩም ኢና ንኩሎም መራሕትኩምን ኩሎም እቶም ቅዱሳንን ሰላም በልዎም እቶም ካብ ኢጣልያ ዝኾኑ ሰላም ይብልኹም ኣለዉ ጸጋ ኩላኻትኩም ይኹን ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ከምቲ ኣብ ቅድስት ጽርሐ ጽዮን ኣብ ልዕሊ ኣቦታትና ሃዋርያት ዝወረደ ከምኡ ከዓ
ኣብ ልዕለይን ኣብ ልዕሊ ኩልኩምን ዕፅፊ ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ወሲዱያን ዘነሳይከ አክሊለ ወጸልይ በእንቲአነ ነፍሳትነ በሳይሉ ወምሕረቱ በእንተ ቅዱስ ተንሥኡ ለጸሎት ሰላም ለኩልክሙ ጎይታናን ኣኽናን ምስ ኩላትና ሐዋርያ ጴጥሮስ ዳመይ ካፍ 2:18 ክሳብ ፍጻሜ ሰዓት ኣወትን እኳ ተዓም ምእንቲ ኣምላኽ ኢሉ ዝተዓገ ኣምላኽ ቅቡል እዩ። በደልና ገበርኩም ኣምላኽ ቅቡል ክርስቶስ ድማ ተርውም ኣርኣያ እውን ሓደገልኩም በረን ዝፀረፍዎ መሊሱ ኣይፀረፈን መከራ ምስ ኣፅገብዎ ከዓ ነቲ ብቕንዕና ዝፈርድ ኣምላኽ ደኣ ነገሩ ኣሕሊፉ ሃበ እምበር ኣየፈራርህን። ካብ ሓጢኣት ርሒቕና ብጽድቂ ምእንቲ ክንነብር ንሱ ባዕሉ ንሓጢኣትና በቲ ኣብ መስቀል ዝተሸንከረ ሰብነቱ ጸሮ ብመስቀሉ ኢኹም ዝሓወኹም ከመይ ከም ኣባጊዕ ተባሪርኩም ጠፊእኹም ነበርኩም ሕጂ ግና ናብቲ ጓሳይኹምን ሓላው ነፍሳትኩምን ተመሊስኩም ኣለኹም። ኣቱም ኣሕዋተይ ዕለምን ፍትወትን ኩሉ ሓላፊ እዩ ለምን ኣብ ዘሎ ናይ ተፍቅርዎ ቅዱስ ስሉስ ዘህቡር
أحواتنا سمعون لا كاب أحزاب نس بمئنت خوص قدم كمي كم زبصحهم سمعون أزنتي الله مزيد ما اتقال نبيات يسامع كمتي اتم ترفو سبن سماي أباتاتهم تتصوع كلهم أحزاب نقويتام انتي بدوليو نتا وديقا زلا دنكوان داويت كم بحدش كسرحا نتعناء كحدثو كم بحدشون كقنعو إيا إذن قرزي اتغابز الألم فليتوز قبرو قويتا يبل الله زبل صحف إيو كاب قداموت ولدو يميرو أبيت صلوتهم بسنبات نمسيه إن أنببوون أبكا كتمأو تسبكو اللو ما كاب رخصت حتياتون دمتن كاب حنق دمن كاب حنقن دمن دا كلو نلأخلم انبر نتهم كاب أحزاب ناب أملاخ زملس زلو كي نخبد اللهم يرأيني الله أيزي أبهر قال ملأ عبية العالى دماء قدس بيت كريستيان بزحو توسخ ويتانا إيسوس كريستوس كأزعام نبازحو قدوس قدوس أنت تقبلك كنديس أقودهم بجا خوي على هذا قالوا فوقيتا كم ساعتان كاب كل ما قبل على الآخرنا كاب كل طيور أدنى نتفرلنا تجيبنا هكذا من نتنا خامس كان آخرنا كل قد بقعنا كبرنا قدنا بحق كاب كعن سلام لكلكم منفسك ቅድስት ዝኾነት ሓንቲ ቤተ ክርስቲያን ሃይማኖት ጉባኤ ክንዝክራን ልምነካለና ድሕነትን ልምነልኪ ክብሪ ዝተመላኸ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልክ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልክ ونت تدنقل نفتاتنا محرت قبرلنا حتياتنا خحر قلنا نبقيتانا لمنلنا ودنقل مريم كل سنتين ولايت أملاك دسي بالك حكي من تدك سبت لمن حتياتنا خحر قلنا نبقصص ودخل لمنلنا حكي نقص تخونك ونت تدنقل دسي بالك وناي بحرينا تمكحت تخونك دسي بالك وناماني الأملاك نازولت كلنا دسي بالك نبقل مقيتانا يسكسنا بحق متعرق تخونك محرت غيرو حتياتنا من تخحر قلنا خذكرنا نملك لنا
ምሕረት ለሚካኤል ወብስራት ለገብርኤል አልተ ሰማያት ለማርያም ልቡና ለዳዊት ወጥበብ በሰሎሞን ወከመ ሳሙኤል ሞቶ ዘይከብድ ነገሥ መራሁት ለአቡነ ጴጥሮስ በድንግልና ዮሐንስ ወመልእክት ለአቡነ ጳውሎስ ውእቱ ብርሃነ ለሕዝባት ማርያም እስመ ዘወዘከርታ ዘይትለአለ እምኩላታ ወተጸገወ ማርያም ድንግል ምዕራብ አሰርገዋ ደብተራ ሕግ ለሙሴ ወገነት አሮን ለዘካርያስ ደብተራ ስም ፍቅም ነገር ወአሮን ካህን ከመይገላ ያርግ ድንግል ማርያም ተወልደ ወቆይታ ይቀርበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ተጠምቀ ዘይት መስቀል ተሰቅለ ወቆይታ ይቀርበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳይማዕተ ከሙታን ተበሊተንተ ካህና ናብ ሰማያት ዝዓረገ ብየማነ አቡት ዘቐመጠ ሕያዋንን ሙታንን ፈርድ ዘመሓልፍ ወቆይታ ይቕበለና ካህናና አንወብ ምስጋና መንፈስ ቅዱስ ይኹን ክሳዕ ንዘላለም ዓለም አሜን። ይኹን ይኹነልና ቅዱስ ስሉስ እግዚአብሔር
እግዚአብሔር ያሉ ምስለ ኩልክሙ ሰብሖ ለአምላክ እግዚአብሔር አብ ብርሃን ፈጠረዩ ኣብ ሂወት ዝመረፅ ዘይሓልፍ ሓጎስ ዝህብ ካብ ፀልማት ዘውፃእኻን ዝርከብ ብርሃንካ ፀጋኻን ፅባቐኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮት ዘይራቕ መሳቶም ዝነብር ነታ ብምፍራሕ ብርዓድን ቅድሚ ሓሳብ ኩሉ ዝፈለጥ ቅድሚ ሕናኻ ዝምርምር ከይለመናዮ ዘድልየና ፈሊጡ ካዲበና ብዝርታር ክንፅውዖ ከለና ይምርምር ብርሃንና ሰራዊት ሰማያዊት ናይቶም ሓዲሮም ዝነብር ሊቃነ መላእኽት ምስጋና ማህሌተ ሰማይ ኦ ጎይታ ንልምነካ ሰለና ኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ጃከ ሳልሳ ጊዜ ቅርባለና ዘይትማ ሞትን ስዕር ገበርካና ኣብ ሰብ መራሕቲ ዝኾኑነቶም ባኻና ከማ ታንታብካን ሰኻን ኩሉ ሓይል ሰላም መንፈስ ንደቂ ስልጣን ሃብካና ሳብኻ ድማ ፍቅሪ ገበርካልና ማእኸልና ኩንካ ድማ ዓረካና ነቶም ዝልምኑኻ ስማዓይ እዞም ልምኑካ ወናይ ንከሰስ ኣብ ግዜ ክሰስ ኣብ ልዕሊ ፀላኢና ዝዓወት ሃበና ካብ ምትላል ጠላኹን ሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ መበለታትና ንዝተኸተማትካ ተቐበል ብሓጢኣትን ዝረኸት ምሕረትካ ንፅህና ለቡም ንጥፋት ምለሳ ቤት ማሰር ዘለዉ ናድሕነ ጎይታናን ኣምላኽና ብሩኽ መንግስትና ኩልና ተቆ ኾነና ወለኮለ እንተወነ ለከ እግዚኦ አምላክነ መንግስተ ሰብሮ
كلهم هيكتب غير ناس ملأ الماريا دسملكي حاجاتنا بن سلام كلكم في ብዙሓት ካትንታት ግና ካትኩም ግን ባዕንት ካቶም ቃል ሰባት ክንሰም ሰርሕም ጠረና وإذا خبر ندل يوم ركب ندل يلو كلن جزية كنذكرهم ذكر كبيرة من أغنام وتنتقدمنا حمم أحمد هاني كم مواسى اتفرحنا اتا قبل اللي شروبئل اتغمت سمعنا نولاوي همو لإسرائيل عزم زي رئيومو كما أباقى يوسف
ዘይነብር ላዕለ ኪሩቤል አስተርአየ ኖላዊሆ እግዚአብሔር አምላክና ሁሉ መንፈሳዊ በረከት ባረከና ኣብ ቅድስት ቤተ ክርስቲያን ምእታውና ቁጣዕ በመባደን ተመስግኑ መላእክቲ ሕፍظ ዘለዎ ይግበረልና ለዓለም እግዚአብሔር አምላክና ሓኒና መፍቀር ዘም ቅዱሳን ደቀ መዛሙርትኻን ኣገልገልትኻን ንፅሓን ሃዋርያትካን ክሳዕ ወሰን ወንጌል ዘሎ ኩሉ ደውየን ኩሉ ሕማምን ካሕወይን ካብ ዓለማ ቀዲሙ ዝነበረ ሕቡብ ምስጢርካ ክመሩን ዝለኣካዮም ንሳያኻ ሕጂኻ ጎይታናን ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናና ሕሊናና ዓይንታ ብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 100 ሰናይ ፍራፍ ሂወትና ክፈሪ ባረኸና
نحزبها بساقة حدق منقص سمايات ملتلالنا نكون كل زحاز እግዚአብሔር አብ ብሩክ ይሁን ወልድ ዋሕድ ኢየሱስ ክርስቶስ ወንብሩክ ይሁን ራቅሊጦስ መንፈስ ቅዱስ ወንብሩክ ይሁን ሃሌሉያ ኢየሱስ ክርስቶስ እግዚአብሔር ምስለ ኩልክሙ ቅዱስ በሰበከ ዮሐንስ ቃለ ወልደ تخاتم تخم تابسم بدلنا نقول قبل الملا
أخي دنقليخي سقاخون دنقليخي እግዚአብሔር ቢዳ ሰራዊት ሰላም ለክለኹ ابن السبخ ديخي قوم لتسقى እግዚአብሔር ሰኺ ወፍስቲ ሲበልኪ ጦሩ አልና ጎይታናን ኢየሱስ ክርስቶስ ዓለም ዘላለም ዓለም አሜን። ወንጌል ዮሐንስ ናብ ደንባ ባጊዕ በአፍ ደገ ዘይኣቱ ካልእ ወግ እሱ ሰራቅን ኢላን ከም ዝኾነ ባሕኩም ኣሎ። በአፍ ደገ ዝኣቱ ግና ንሱ ጓሳ ባጊዕ እዩ። ንዑ ተሓላው ደገ ይኸፍተሉ እተን ኣባጊዕ እውን ቃሉ ይሰምዓ። ነተን ኣባጊዑ ከዓ በብስመን ፀዊዑ የውፍረን። ነተን ኣባጊዑ ሙስ ኣውፈረን ድማ ከቅድሚአን ይኸይድ። እተን ኣባጊዕ እውን ድምፁ የለልያ እየን እሞ ይስዕብኦ። ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይገልባ እምበር ኣይስዕብኦን እየን። ኢየሱስ እዚ ምስ በለ እዚ ምስላ እዚ ምስ መሰለሎም ንሳቶም ግና ነቲ ናይ ዘዛረቦም ኣየስተውዓልዎን። ንሱ ኢየሱስ ከም ብሓድሽ በሎም እቲ ደንባ ኣባጊዕ ኣነ ከም ዝኾንኩ ብሓቂ ብሓቂ ብለኩም ኣለኹ። እቶም ቅድመይ ዝመፁ ኩላቶም ሰረቕትን ጓሕልቱን እዮም። እተን ኣባጊዕ ግና ኣይሰምዖኦምን እየን። እቲ ደገ ኣነ እየ። ብኣይ ዝኣቱ ክድሕን ክኣቱን ክወፍርን መጓሲኡ እውን ክረክብ እዩ። ሰራቂ ብጀካ ክሰርቅን ክሓርድን ከጥፍእን ኢሉ ኣይመፅን እዩ። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻእኹ። እቲ ሕያዋይ ጓሳ ኣነ እየ። እቲ ሕያዋይ ጓሳ ህይወቱ በጃ ኣባጊዑ ይሕልፍ። እቲ በዓል ዓስቢ ግና ጓሳ ዘይኮነ እተን ኣባጊዕ እውን ዘይጥሪቱ ተኹላ ክመፅእ ከሎ እንተረኣየ ነተን ኣባጊዕ ሓዲግዎን ይሃድም። እቲ ተኹላ ድማ ነተን ኣባጊዕ ይዛረፈን ፋሕውን የብለን። በዓል ዓስቢ እሞ ይሃድም ግዲ እተን ኣባጊዕ እውን የብሉን። ሕያዋይ ጓሳ ኣነ እየ። ነባጊዕ ይፈልጠን እተን ኣባጊዕ እውን ይፈልጣን እየን። ከምቲ ኣቦ ንዓይ ዝፈልጠኒ ኣነ እውን ነተ ነቦ ፈልጠ ነፍሰይ ከዓ በጃ እተን ኣባጊዕ እሕልፋ። ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ። ንኣታተን ድማ ከምፀን እየ። ቃለይ እውን ክሰምዓ እየን። ሓደ መጓሰ ክኾና እየን። ጓሰአን እውን ሓደ። ኣነ ነፍሰይ በጃ ኣሕሊፈ መሊሰ እውን ክወስዳ እየ እሞ በጃ ክሕልፋ መሊሰ እውን ክወስዳ እየ እሞ ስለዚ ኣቦ የፍቅረኒ እዩ። ባዕለየ በጃ ዘሕልፋ እምበር ካባይ ዝወስዳስ የልቦን። በጃ ክሕልፋ ስልጣን ኣሎኒ፣ መሊሰ ክወስዳ እውን ስልጣን ኣለኒ። ነዛ ትእዛዝ እዚኣ ካብ ኣቦ እየ እተቐበልክዋ። ብዛዕባ እዚ ዘረባ እዚ ድማ ኣብ ማእኸል ኣይሁድ ከም ብሓድሽ ምፍልላይ ኮነ። ሽዑ ካባታቶም ብዙሓት ጋንየን ሓዲርዎ ዝሓዘዎ ይዓብድ ኣሎ። እንታይ ኢልኩም ኢኹም እትሰምዕዎ በሉ። ካልኦት ግና እዚ ዘረባ እዚ ዘረባ ዕቡድ ኣይኮነን፣ ጋንየን ዶ ኣዒንቲ ዕውራት ክኸፍት ይከኣሎ እዩ በሉ። ወዲ ዝኣምን ናይ ዘለኣለም ህይወት ኣላቶ።
ስጋሁኒ እግዚአብሔር አምላክና ዘይትምርመር በመፍቃርካ ወድኻ ዝጠፈና ባካዮ መምህርና ኣብዚ መፍርሒ ቁርባን ኣብ እንቅርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ጎይታ ሕለትካ እምበር ብፅድቅና ንመና ባሂርና ዝያ መፍቅር ሰብ ደጊምና ካብ ርህራሄኻ ምንደልና ኣለና ገበርካዮ እዚ ምስጢር እዝን ኣናና ኣገልገልትኻን ንኩሉ ህዝብኻ ፈራረድ ከይኮነና ደምሰስ በደልና ምዝህላልነት ሰራሕናዮ መሰስረይ እንተዳለወ ይኹን ኣብ ወልድ መንፈስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለመ ዓለም ኣሜን። ሰላም ለኩል መንፈስ ኩለን ዝሓታ እግዚአብሔር ኣቦ ጎይታ ኢየሱስ ክርስቶስ ካብ ርራይኻን ልምንትልና ኣለና ኦ ጎይታ ካብ ወሰን ዓዲ ዘላ ሐዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ ኣነ ቤተ ክርስቲያን ሐዋርያት ብፅዕት ሀበ እግዚአብሔር ምስለ መንፈስ
ሳውል ወኩሎ እጀኻ ኩሉ ንዝሓዘ እግዚኣብሔር ኣቦ ጎይታ መድሓኒት ኢየሱስ ክርስቶስ ንልምኖ ኣለና ወመፍቀር ሰብ ካብ ርራይኻን ልምንደልና ኣለና ኦ ጎይታ ማሕበርና ዘክር እሞ ባርኮም هللويا ቤተ ክርስቲያን ወማይበርነ በውስቴታ ብዘይ መቆራፀን ብዘይ ምክልኻልን ቅድስን ንእርትን ፍቓድካ ክገብሩ እናትካ ክኾኑን ጸጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንባሮትካ ከባና ንድሓር ንዝመፁን ንዘለዓለም ሰናይ መዋዕል ሃብ ኦ ጎይታ ኣምላኸይ ተንስሞ ጸላእትኻ ይበተኑ ብርኹም ጸለ ኩሎም ካብ ቅድመታ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፍት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን በል ኩልና በተለየ እግዚአብሔር
ዓለም ሊበመትከቱ ለኩሉ ስብሐት ዝኾነ ካብ ቁርባን ማካምና ማልኩም ዓላ እናኹምኩም ተዘይቀረብኩም ኣነ ካብ ሓጢኣትኩም ናይ ካህን ቃል ዘስተሃቀረ ወይ ዝሰሓቀን ዝተዛረበን ወይ ከዓ ብክፍኣት ኣብ ውሽጢ ቤተ ክርስቲያን ቆመ እንተሎ ጎይታና ኢየሱስ ክርስቶስ ከም ዘቆጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ። ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉሕ ሕሊናን ቂምን ቅንዓትን ስጋዊ ትወትን ኣርሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮም ዘምስመሩኻ ቅዱሳን ኣገልገልታ ክፅንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያን ሰላም ዝገበርካ ንስኻ ኢኻ። ምስጋና ንዘለዓለም ናትካ እሞ ንዓኻ ከመስገኑ ንኩሉ ህዝቢ ሓደ ዝገበርካዮም ንስኻ ኢኻ። እግዚአብሔር አበየ ዘላለም ዘላኮ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕናት ሰይጣን ናብ ዓለም ዝኣተዎም ሞት ብምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መልኣኻ እያ። ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን፣ ኣብ ምድሪ እውን ንሰብ ፍቅርን ሰላምን ይኹን እናበልዋ ዘመስግኑኻ እግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእካ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንኣትን ካብ ኩሉ ሕሱብ ምግባርን ሞትካ በተምጥም ዝካረከ እውን አንጽሃና ንኩልና
بمنفسه مسعم نحدنا خنسعم دلوات قبرنا أنت سلام السنت وفكره عمه بذيناتي كمو يقرأ لنا تفعلكم مسجر بابتهم سلام تلاوتكم ونتمتن لكنني معبتك قدس انتايتي انبلا ما سماوي بزي فردي خبز كان دم كان وهبت كان قبلها بنا نساون موت زي بالله سماوي تيا بغيتانا بيسوع كريستوس مسونس منفس قدوس كبرن سلطان بودلا كلام من كل ساعه زلالم عالم امين ويتانان مدحنينان يسوع كريستوس كموتات مستنسي ناب سمايات قدم معراقو مصحف جدان نهواريا زنقرو مزيو فقرون محرتون مثل سليكان أباساتنا أبا أنطونيوس مسكولنا حزب كريستيان مثل نفسات أكبرتيو وإيماتيو أبونا أرايا سلاسي لكلهم سماتا زيرترا العالم عالم آمين أملاقنا غمرت كمبر كم بدلنا أملاقنا غمرت كمبر كم بدلنا أملاقنا غمرت كمبر كم بدلنا أملاقنا غمرت كمبر كم بدلنا
أين فلبثك مؤيد يا الله بمات يا دياري أبيك هذا كامس بتاعي أستوى እግዚአብሔር መድኃኒት አናስቷ እግዚአብሔር ምስለ ኩልክሙ አብኮትዎ ለአምላክነ ሃሌሎ አልባብክሙ ቅዱስ በቅዱሳን ቅዱስ በቅዱሳን ቅዱስ በቅዱሳን ቅዱስ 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 እግዚአብሔር አምላክ አማልክት ዛሎ ወየሎ ወትረ ሰማይ ወምድር ጎይታናን አምላኽናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱን ምስለ ሊቃነ ጳጳሳትና አባ አንጦንዮስ ጳጳስና አባ መቃርዮስ ምስ ኩልና ህዝበ ክርስቲያን ይኹን። ናኩተከ አምላክ ቅዱስ ፈጻሜ ነፍስነ
وهب يا هوات زي ما زال مكتب أبوه سواد ولك مدانينا زينو زياك فقعد اسمع فكدك دهان بك احنا مسكالنا نفسنا فطم تكبر وهابي وثنا يطف تبابو أحد ودخا بأخا خند فقد كانت كفقد ذنت يوغ لبنا أب حيلو نسخة خانا هيزاب طق حكنيا تلبم نفس التدحن عبية بيت حتات إن هاجرنا وصار كان صيحان يوم برها هي واملا أبت مستواها زي حدك طق أبرها لنا بابن زي عكن كان هبنا فزاي مرهاب وقيتا نابارتك كل قضية بقنع كان نكون حزبنا حي مسجون
ማሮም እግዚኦ ጎይታ ወይ ናኻ ነመስግን ናኻውን ንባረኻልና ኩሉ ሰዓውን ልመነካ ኦ ጎይታ በልዑላን መዛግብቲ ብርሃን እትነግስ ካብ ሰማያዊት ኢየሩሳሌም ጥመታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋዝቲ ክብሪ መናብርቲ ብርሃናት እተልብስን ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦይኻ ሓደ ወድኻ ኢየሱስ ምንቲ ድሕነትና ዝተሰቕለ ድማ ብፍቓድካ እዩ بقال كدان كابو سمير كا كل بو جبر كا نعم حسن نقل سدد كايو أفكار ستن سب كنا بمنفذ قدس مولاد ما تفلت بعد كاقبت تمهزون قدس غير خسر عالكا كاب دنقل تولد قدوس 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 እግዚአብሔር ሰባኦት داون مكرا مسكل زرق حبون زامن حمومات من تغدعن مكرا مسكل تقبل تذكر بفقادون حمام زتوهبن حمومات كدحن سنكل كل نزولو خصنعيو نستقل فغركب نموتات كتنسي نموت كسعر نماسر سيطان كبتخ مكرا مسكل تتقبل فقاد أبو خفصم نسيول كرقصنا هيوة عفدقات دماغ كخفتيو نسعد كان كبر سرعات كتكل نسلمات كرحق نسانات كعبيت نسايون كقهديو بتانعوز حضلا بتاليتتيان تداويك مكساوي صاحب السم بداويه قدساتم وبطاعت الأنبال نور من جمال أمسجنة بارخة قرصون قدسان دك مزامرتو أزحبست زي
حدقت حاتيات من تخاتكم زقر السقايو انكبوا العيل هابوم آمين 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 وندعمن نزغت قبل غلقون ما ذكرت هاي قبروا كما ونصواع وين حويسكا أمسكنكا قدسكا ونهابكا وقويت حجون موت كانت نزايخنا ذكرنا نمنك لنا كل معلم زنبرك مدحينا ملاخنا عغان بين خاننا مسقناك زحب السزن زطواز نقرب لنا أب قدمي خاخن كو من عاخا نقل نسخا عزيز كان يا موس لازن حنا بارتك قويتا نمسقناك لنا قويتا نابز حب السزن نابز طوازن منفس قدسن حيل نسدلنا لمنك لنا نقويتانا مدحينا يسوع كريستوس قان دم قبرو نزل عالم عالم آمين يوم عرن يوم عكن يوم تعالن كم بحدش ونزل عالم سلاسين زخون كا قويتا أبي يسوع كريستوس نسخا زمسكانا زي نقرب الكالنا نحا وكل فترة نفس زرع دلك قويتا زام مهازين أخاي قبا سنة خام بدع المستنا يكون قربنا مو فرارد النطلاء مسالق نطفات كي فرلنا انتايدا مسقانا فوسين منفسنا ونمسنا يخون لنا هو قويتانا نحقنا من عبي اسم كايلكا قبض يسمرك حلنا كلهم رحق حيلها بنا وقويتا باريا ما بزلا مقدسكا ويتا مقارجا بسم كانت فأنا آخر حبنا وتسمع يدنقز كاتوني تلاوني رقص ناي طفات من سرعات كيسي ديابلوس يلقز ديم إماني رحق علاوي مدب معاتي هدا يقرر كنا يربح دفار يقصد فرقيت خام طحيبل حوالي دخامي طفح حوالي طحيبل نحن باريات حاتيات الله كله يبتن وقويتان عند لباتنا مسكانا خا إذا زخان عدل نسخة بين خا خا منفسه برهان هاب كل زقزال كان أجزاء بهرا ودون قالوا إنه تزقلت كلام فتقلهم أزنع علو ما مناي مدحان تكان زلو خا بحيل اللسان زم حلو حيل اللسان زم مسكون خان مارو هاي ما نتقنع كل جزيم بعد كان زقبرو ندح آدحن تسرد نزختامات هاي ما نزم تعرف وقويتا نحن مسكلهم قدسان كاخف الهابنا
ساتم كم تسمرخا خنسك حيلها بنا بقنعنا بنصنا نحلو وغيتا كاب سغا دم كان نقبل نخلنا حادنتها بنا منفس قدس حيل بحقنا هيمانو صنعاتن كنملها بنا كل ساعنا اخاخن مسلن ودخان بقركان يسوع كريستوس مسون منفس قدس زلالم عالم نايبر بزياك منفس قدوس وفوزنا كما بكاني كسمو لእግዚአብሔር በሰማይ እግዚአብሔር ወይትባረክ በመንዝራተ Oh
ኩልክሙ ኩሉ ለሃስካ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ንለምነካለና ኣብ ኪሩቤል ትነብር ኣብ ልዑላን መላእኽቲ ኣጣዕርፍን ኣምላኸ ይግዛእልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ኦ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኸ መሓርን ቅዱስን መና ኣሎ ብግሩህ ልቢ ንዝግዙእልካ ጥዑም መዓዛው ንዘቕርብልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናና ኣምላኽና መድሓኒና ኢየሱስ ክርስቶስ ዘኩሉ እግዚአብሔር አምላክነ وابتروبيلن سرابيلن تنبر እግዚአብሔር አምላኽና ንስኻ ብዓይኒ ምሕረትካ እትምልከት ንሰቡትና ንስንባሮትካ ንደቆምን ባርኽ ብንጹሕ ልና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎም
أما نفس قدس نزركب دحنة كخونو ندحنة سقان نفسن أو سماي زولو منقصن رستن موقسن بقاد كان أحد ودخا مسلم نفس قدس مسقانا تنعت موزلك الله من كل ساعة نزل عالم عالم آمين المنفذ فتح يبقى الباري أتني حلوة عينه تعود أتهم يبقى الباري قلنا تقدس أساسنا كم أقويتا عيمانة بطاتنا نديتنا نعادنا ذكرهم نفسهم من مس أبراهام من إسحاق يعقوب ننبر نعم أقويتا نفسات أكبرتك وأيماتك أبونا أرعيا سلاسي يوناتان ولد ميكائيل سمراب رقبة سلومون ولد تسين ولد تسلاسي نفس كلهم سماعتها إرترا مس أبراهام من إسحاق يعقوب ننبر أنا أقول كاب كل بدل مرجمن أبكادتن كاب حاسيها من محل موجازنا دعننا بقحدتن برخصة مسكعتن دوت هاي منتم من مسعر ماويانن كم مسنبارا دعننا أقويتا تبابن حيلن تبن مسو علن عمرنا بنا كل ساعة كاب زفاتاتنا كل قبر سيطان كاب جقص عن زلالم فسمنا كمن أكبرنا أقويتا فقار كان دليت كان كل ساعة كم فسما بنا تمنعوين مسكلهم كل ساعة سماعتنا من قصة سمان أما صحفي وصحفلنا أقويتانا إياس كل ساعة مسؤولين سمان فس كل سن كان عن سلطان بؤزل لك من كل ساعة نزل عالم عالم قزنا بزلي زلنا بقز بزلوته كلام بزقودله قزي بزحلفه سقا بزودقه دم بزنطبه بعين محرت كانت ترني دساتم لقدوسان قدوس هدو
እግዚአብሔር ምስለ ኩልክሙ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ እግዚአብሔር አምላኽና ብንስሓን ዘሎ ህዝብካ ተመልከት ከም መጠን ዕብየት ለውሃትካ ይቐረበለሎም ከም ብዝሕ ምሕረትካውን በደሎም ደምስሰሎም ካብ ኩሉ ኩይካ ሰውሮምን ሓልዎምን ዝቐደመ ኣበሳዊ ሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸምብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ مقوسم محرة المسلم وسنفت قدس مسكانات صنعت مقدر لك من كل ساعة نزل على معلم آمين زيو تسالنا سلام لكلكم كزينا بحق سقا قويتانا مدحانينا يسوع كريستوس يا امين وقابل نتقبلون هيوة مدحانيتن نسرت حياتيات زوهابيو كزينا بحقنا قويتانا مدحانينا يسوع كريستوس كبر دوميو امين وقابل نتقبلون هيوة مدحانيتن نسرت حياتيات زوهابيو امين كزينا يا امان يا املاخنا انا بحق سكون دومينيو آمين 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 زعد حريت الزفاز زنا قويتانا أملاخنا مدحينا يسوع كريستوس مخلطو وقن نقل زخونت كاب قدس قزنا مريم زوسودو مسمى لكوت حادث قبرو
ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማይ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። ኣሜን ኣሜን ኣሜን። መለኮቱ ካብ ተስቢቱ ከቱ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን መድሓኒትን ስርየት ሓጢኣትን ከውን ምእንታና ሓሊፉ ሃቦ። ኣሜን ኣሜን ኣሜን። እመን እውን እዚ ናይ ጎይታናን ኣምላኽናን መድሓኒትናን ኢየሱስ ክርስቶስ ስጉን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለም ኣሜን ኣሜን። ኦ እግዚአብሔር ኣምላኸይ ባህ ዘብለካ ስጋ ወድኻ እነሆ ሓደ ወድኻ ምእንታይ መይት ሓጢኣተያ ናሕስየል እንሆ ኣብ ቀራንዮ ዝፈሰሰ ደም ወድኻ ምእንታይ ይጠርዕ ኣሎ ዝዛረብ ደም ናይ ባርያኻ ሓጢኣት ዘስተስሪ ደሙ ተቐበለለይ ከመይ ፍቑር ወድኻ ምእንቲ ኸስምረካ ኩናትን ሽንካርን ተቐበልሓንኩን ስልጣና ውሽጢ ኣትዩ መንቲ ወጊእን ንኸሳ ስለ ዝኾነ ምሕረት ካሃበኒ ብምኽንያት ሓጢኣት ቀቲልን ካብ ህይወተይ ካብ ኸፈልን ዓይነታት ካብ ዘይፀግ ደፋር ሰይጣን ኣድሕነን ኦ ጎይታ ንስኻ ንጉሰይ ኣምላኸይን መድሓኒየን ኢኻ እሞ ንዓይኒ ባርየኻ ቁስ ነፍሰይን ስጋይናን ቀጸለይ። ሰላም ሰላም ተመልካ ሰላም ለችን ዘንስህ ግንብለች ማርያም መነና ሰውቃች ማርገናዊ ተማይጸነ ብጅ لا على ما على ሰላም ተመልካሃና ወያ ጨንበር ሳነም ጥሉ ዘለሉ ዋለ ማርያም ትማህፀ ተመልኮም ፍጹም ገሪያም ገሩት ዛወጅ ነፍሱ ዋጅንቅብና ስጋሁ ወነፍሱ ዛዚትና ባይለውር ዝተነምርሳነ ተማይፀን እጅ ተፀውረ San vizye solo tan vizye neso karva nani istaznaka adi amlak Maria envele sasa warupa inazakrab kulechi Kita kalai babi ወረቀታቡች አዛገር የነዳይሲ ወዘረከቦ በስተከፈት ኢሳያስ ይውረድ መንፈስ ቅዱስ በላዕለ በስቶ ወይኑ ሰበብል ካህን ጸጋ መንፈስ ቅዱስ ፈኑ በላዕለ ዛቲ ቅድስት ቤተ ክርስቲያኑ ወልጦሙ ከመቅጽ ኃይለ ስልጣኑ ውጹ ወመንክርችን ሰላም ለክም ጻድቃን ወሰማይ ስላረክሙ ዛቲ ዕለት ሞዓና ልክን መጣሪ ኩሉ ሰላም ለክም ዛቲ ዕለት ቃኑ ሰባስማት
يا أبا الحاجة مهرنك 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 أنت مريم مهرنك مهرنك أنت مريم مهرنك صاري لنا مريم مريم سايلو يكفلنا أني لحد ታቶምቃ ኣብ ወልድ መንፈስ ቅዱስ እዮም ታቶም ሰለስተ ኣካላት ብገጽ ፍጹማን ብመለኮት ብህላውየ ማዕረ ቅድሚ ዘመናት ብህላውየ ብኽብሪ ብሓይሊ ብዘይምልውዋጥ ብምንባር ሓደ ምዃኖም ንኣምን ንሕና ኸምዚ ኢሉ ነዚ ዘይኣምን እውን ነውግዝ ብዛዕባ ጐይታናን መድሓኒናን ኢየሱስ ክርስቶስ ነፍስን ስጋን ተዋሂዱ ሰብ ዝኾነ እግዚአብሔር ቃል ቀዳማዊ ወዲ እግዚአብሔር መለኮታዊ እዩ ሰብ ንመድሓን ድማ ካብ እግዝእትነ ቅድስት ድንግል ማርያም ተወልደ ከምቲ ሐዋርያ ዝበሎ ድማ ካብ ሰበይቲ ተወልደ ካብኣ ስጋን ነፍስን ምስ ተዋሃደ ምሳና ማዕረ ኾነ ምእንታና ድማ ብሓቂ መከራ ተዓገሰ ብምትሃት ኣይኮነን ከማና መገዲ ብምኻድ ደኸመ ብምትሃት ኣይኮነን ብትእዛዝ ጲላጦስ ምእንታና ክገርፍዎ ከሎውን ነቲ መከራ ክቕበል ከሎን እቲ ማዕረ ማህረምትን ዝብጠትን ሕማምን ከማና ተሰምዖ ተኽፀፍዕዎ ኣእዳውን ኣእጋሩን ብሽንካር ክሽንክርዎ ከሎውን እቲ ዝተቐበሎ መከራ ከማና ይፍለጦ ነበረ ከምቲ ነቢ ኢሳያስ ብዛዕባኡ ንሱ ደውየና ወሰደ መከራና ጾረ ዝበሎ ንሱ ምእንታና ጓሃየ ንሕና ኸዓ ምእንቲ ሓጢአትና
ቁስልን ሕሱር ሕማምን ድውይን ኮይኑ ረኣናዮ ንሱ ግና ነዚ ኩሉ ምእንቲ በደልና ተዓገሰ ደጊሙ ብሽንካር ብኹናት ቆሰለ ንመከራና ናብ ርእሱ ጸዓኖ ከም ብሓድሽ ጳውሎስ እውን ኣተዓራቂና ስለ ዝኾነ ብሕማምና ክሓምም ይኽእል እዩ ብዘይ በይነ ሓጢኣት ብኩሉ ግብሪ ከማና ተፈተነ ክብል ንሰምዖ ኣሎናይ ንሱ ነባቢት ነፍሲ ከም ዝወሰደ ንእመን ካልኣይ ብሓቂ ሕማም ነፍሳትና ህውከት ጭንቀት ሓዘን ልቢ ተዓገሰ ዮሃንስ ወንጌላዊ ብዛዕባኡ ነፍሰይ ክሳዕ ሞት በፂሓ ተጨነቐት ዝበሎ ዘኪሩ ነገረና ከምኡውን ንሱ ክሓዝንን ክጭነቕን ከም ዝጀመረ ኣብ ወንጌል ማርቆስ ጽሑፍ እዩ ብምትሃት ዘይኮነ ብርግጽ ብሕማም ስጋ መከራ ስለ ዝተቐበለ በዚ ንእመን ነቶም ክገርፍዎ ኸለዉ ኣይተሰምዖን ተቕልዎ ኸለውን ኣይደኸመን ብሽንካር ክሽንክርዎ ኸለዉ ድማ ኣይሕመሞን ዝብሉ ንሕና ከምቶም ዓላውያን ነውግዞም ኢና ንሕና ገና ንሱ ምእንቲ ሓጢኣትና ብስጋ ከም ዝሓመመን ከም ዝሞተን ንኣምን ኢና ነፍሱ ካብ ስጉኡ ምስ ተፈልየ ስጉኡ ገነዝዎ ብርግጽ ድማ ካብ ሞት ተንስአ ብድሕሪ ትንሳኤኡ ብርግጽ በልዐ ናብ ሰማያት ዓረገ ኣብቲ ዳሕራይ ዘመን ዝመጽእ ዓለም ኣብ ሕያዋንን ሙታንን ምእንቲ ክፈርድ ክመጽእ እዩ ንኹሎም ደቂ ሰብ ከዓ በቲ ዝሞተሉን ዝተቐብረሉን ህላውየ ስጋ ብስጉኦም ካብ ሙታት ከተንስኦም እዩ ከምቲ ባዕሉ ዝሞተሉን ዝተገንዘሉን ስጋ ካብ ሞት ተንስአ ንሳቶም ከዓ ብድሕሪ ትንሳኤ ንዘለኣለም ብዘይ ጥፍኣት ክነብሩ እዮም በረኸትን ረድኤትን ናይ ቅዱስ ዮሃንስን ኩሎም ቅዱሳን ኣቦታትናን ምስ ኩላህና ይኹን ዘለኣለም ኣሜን ልዩ በንቲያ ወበንተ ኩሎም ክርስቲያን ዘይቤሎ ነገሮ ተስካሮሞ በሰላም በፍቅረ ኢየሱስ ክርስቶስ
ولك سبحات العالم قوت وسبوه اسمها يا أنت ولك سبحات العالم قوت وسبوه اسمها يا أنت وسبوه ولك العالم هو لك غير بكانو هو بس هايلو هو بكيلو هو بك مبزعبك هو بك عليك هو بمز هو بكبرو هو بعتارو بك بس أنا أسل وبيبا هو لك ذات لا بولد العالم والعالم
كل معالتي باركك ربنا العالم على أخي مسكنك እግዚአብሔር ይዛረብ ሥጋ ስለበሰ ዘላለም አለ ሆነ ነብሲ ጻድቃን ምሳሒ ቅዱሳን መመክሒ ወጎይታ ኩሉ ሰዓናትካ ንዓኻ ኣይሙሮ ሃበና ዛና ውናት ሃበና ካብ ጠገበሲ ከርሰብ ካብ ጎይታ ኩሉ ሰዓናትካ ዕብየት ክነስተውዕል ንጹህ ልቢ ፍጠረልና ኣምላኽና ነዛ ነብስና ስመራ ናትካ ስጋ ደምን ዝተቐበልና ኣና ንትሕታት ባሮትካ ዘይቕንን ጎይታ አብን ወልድን መንፈስ ቅዱስን ናትካ ሩኹን ምስጉን ሎሞም ኩሉ ሰዓት ንዘላለም ዓለም አለ ሳና ሕያዋይ ጓሳ እጃባ ጊዕ ተሓልፍ ጓሳን ጓሳና ኸነ ለሊ ድማ ይዕንትን መኽፈተልና እግዚአብሔር አምላክ ሳናይ መንፈስ ቃልካ ሰሚዕና ናባኻ ትዕብ ናባኻ ናብ ደንበ እትን ሰላምን ቅሳነትን ዘለዎ ኽናት እግዚአብሔር አምላኽና ዘፈልና ካብ ዝሓልና ተንፋሒሎም ዘለዋ ክበልና ተጨኒቖም ዘለዉ ድማ እግዚአብሔር አምላኽና ልብነ መራሒ ቃለካ እሞ ቶም ከተቕንዕ ልምነካ ኣለና ባሮትካ እግዚአብሔር አምላኽና ንዓለም ምብለታ ፈውሰ መረትካ ከዓወላ ደገ ቤተ ክርስቲያን ምሕረትን ክትከፍተልና ንሕና ረቦና ድማም ይኹን ዋድሕነን ፍራፈተ
ገብርኤል መልአክ ደስ ይበል ያትና ነና ፍቅር حديركم عند حديركم تروح فتارينا كساب الساعة زي بدحنا سلام بتعنا بهداءات عقيبو أبز قدوس بوتا نقدوس عمله نقداسي نوداسي ننسحا نقدس قربان نقابا سلز فقدلنا فتارينا أملاك قدوسان ناي بحر مسغانا يبصحيو كلهم بزي ساعات هزي أبز قدوس بوتا مسيهم قدوس عملخو تفصمو نادلهم نادلخن بزي زلو غزياو صقم مخنيات ኣብ ዙርያ መቅደሱ ክትመጹ ዘይከኣልኩም ዘይከኣልክን እንተኾነ ኣብዘ ዘለኹም ኾንኩም ነቲ ቅድስቲ ቤተ ክርስቲያን ትህቦ ቅዱስ ኣገልግሎት ብጥብዓትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበተሆታ ንኽፈልኩም ትብል ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለው ራህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ዘለው ሙፃእ ሓራ ይፍጠረሎም ብሞት ስጋን ዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለው ደበሳ ቅዱሳን ይደብሶም ንዓና ኸዓ ዘስተውዕል ኣእምሮ ሂቡ መወዳእታና የጸብቐልና ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርኒ ስጋና መዕቀሊ መጽለሊ ማይ መግቢ ክዳን የድልዮ ከምኡ ኸዓ ስሲታ ለነፍስ ቃል እግዚአብሔር ምግቢ ነፍሲ ቃል እግዚአብሔር እዩ ንሰምዖ ንበረኸት ክኾነና ቅድስት ቤተ ክርስቲያን ሰሪዓቶ አቦታትና ኣብ ቅዳሴ ዘንበብዎ ናይዚ ሰዓት እዚ ቅዱስ ወንጌል ወንጌላዊ ቅዱስ ዮሐንስ ኣብ ዝጸሓፎ ምዕራፍ 10 ካብ 1 ክሳብ 21 እዩ እቲ ናብ ደንበ ኣባጊዕ ብኣፍ ደገ ዘይኣቱ ብኻልእ ወገን ዝሓኩር ንሱ ሰራቕን ጉሒላን ከም ዝኾነ ብሓቂ ብሓቂ እብለኩም ኣለኹ እቲ ብኣፍ ደገ ዝኣቱ ግና ንሱ ዋሳ ኣባጊዕ እዩ ንዕኡ ተሓላው ደገ ይኸፍተሉ እተን ኣባጊዕ እውን ቃሉ ይሰምዓ ነተን ኣባጊዑ ኸዓ በብስመን ፀዊዑ የውፍረን ነተን ኣባጊዑ ምሰውፈረን ድማ ቀቅድሚአን ይኸይድ እተን ኣባጊዕ እውን ድምፁ የለለያ እሞ ይስዕብኦ ድምፂ ካልእ ዘይፈልጣ ስለ ዝኾና ንኻልእ ካብኡ ይገልባ እምበር ኣይስዕብኦን እየን ጎይታ ኢየሱስ እዚ ምስላ እዚ መሰለሎም ንሳቶም ግና ነቲ ዝተዛረቦም ዘረባ ኣየስተውዓልዎን ሽዑ ጎይታ ኢየሱስ ከም ብሓድሽ በሎም ኣፍ ደገ ኣባጊዕ ኣነ ከም ዝኾንኩ ብሓቂ ብሓቂ ይብለኩም ኣለኹ ቶም ቅድመይ ዝመፁ ኩላቶም ሰረቕትን ጓሓሉትን እዮም እተን ኣባጊዕ ግና ኣይሰምዖምን እየን እቲ ደገ ኣነ ብኣይ ዝኣቱ ክድሕን ክኣቱን ክወፅእን መጓሰን ክረክብ እዩ ሰራቒ በጀካ ክሰርቕን ክሓርድን ከጥፍእን
ኣይመጽንዩ ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻእኩ እዩ ሕያዋይ ጓሳ ኣነ እየ ሕያዋይ ጓሳ ህይወቱ በጃባጊዑ ይሕልፋ እቲ በዓል ዓስቢ ግና ጓሳ ዘይኮነ ተናባጊዕ እውን ዘይጥሪቱ ስለ ዝኾና ተኹላ ክመጽእ ከሎ እንተረኣየ ነተናባጊዕ ሓዲግዎን ይሃድም እቲ ተኹላ ድማ ነተናባጊዕ ይዛረፈን ፋሕ እውን የብለን በዓል ዓስቢ እሞ ይሃድም ግዲ ተናባጊዕ እውን የብሉን ሕያዋይ ጓሳ ኣነ እየ ነባጊዐ ይፈልጠን ተናባጊዐ እውን ይፈልጣን እየን ከምቲ ኣቦ ንዓይ ዝፈልጠኒ ኣነ እውን ነቦ ዝፈልጦ እየ ንነፍሰይ ከዓ በጃ ተናባጊዐ የሕልፋ ካብዚ መጓሰስ ዘይኮና ካልኦት ኣባጊዕ እውን ኣለዋኒ ንዓተን ድማ ከምፅአን እየ ቃለይ እውን ክሰምዓየን ሓደ መጓሰ ክኾና ጓስአን እውን ሓደ እዩ ኣነ ንነፍሰይ በጃ ከሕልፋ መሊሰ እውን ክወስዳ እሞ ስለዚ ኣቦ የፍቅረኒ እዩ ባዕለ በጃ ዘሕልፋ እምበር ካባይ ዝወስዳ የልቦን በጃ ከሕልፋ ስልጣን ኣሎኒ መሊሰ ክወስዳ እውን ስልጣን ኣሎኒ ነዚ ትእዛዝ እዚ ካብ ኣቦየ ተቐበልክዎ ብዛዕባ እዚ ዘረባ እዚ ድማ ኣብ ማእከል ኣይሁድ ከም ብሓድሽ ምፍልላይ ይኮነ ሽዑ ኻባታቶም ብዙሓት ጋንየን ሒዝዎ ይዓብድ ኣሎ እንታይ ኢልኩም ኢኹም ትሰምዕዎ በሉ ካልኦት ግና እዚ ዘረባ እዚ ዘረባ ዕቡድ ኣይኮነን ጋንየን ዶ ኣዒንቲ ዕውራት ክኸፍት ይኽእል እዩ ተባሃሉ ወዲ ዝኣምን ናይ ዘለኣለም ህይወት ኣላቶ በለ ጎይታ ንደቀ መዛሙርቱ እዩ ቁፅሪ 15 ከምቲ ኣቦ ንዓይ ዝፈልጠኒ ኣነ እውን ነቦ እፈልጦ እየ ንነፍሰይ ከዓ በጃ ኣባጊዐይ የሕልፋ እዩ ካብ 21 ታሕሳስ ክሳብ 27 ኖላዊ ይበሃል ኖላዊ ማለት ቃል ብቃሉ ጓሳ ማለት እዩ ንጎይታና ኢየሱስ ክርስቶስ ከዓ ሕያዋይ ጓሳ ይብሉ ውስነት እግዚአብሔር ሓለዋ እግዚአብሔር ተበጃውነት እግዚአብሔር ፍትሒ እግዚአብሔር ህይወት እግዚአብሔር ዝዝከረሉ ነስተንትነሉ ሰሙን እዩ ንህይወተይ በጃ ኣባጊዐይ የሕልፋይ ከምታ ኣቦ ኣነ ነቦ ዝፈልጦ ኣቦ ከዓ ንዓይ ይፈልጠኒ እተን ኣባጊዐይ ከዓ ይፈልጣኒ ኣነ ከዓ ህይወት ዘለኣለም ይህበን ኣነ ሕያዋይ ጓሳ እየ ሕያዋይ ጓሳ ህይወቱ በጃ ኣባጊዑ ይሕልፍ ከመይ ገይሩ እዩ ዝጓሲ ህይወት ምሕላፍ በጃ ምሕላፍ ጥራይ እኹል ስለ ዘይኮነ ኣብዚ ናይ ሎሚ ንባብና ዕብራውያን 13:10 ኣምላኽ ሰላም ነቲ ብናይ ዘለኣለም ኪዳን ዓብዪ ጓሳ ብናይ ዘለኣለም ደም ኪዳን ዓብዪ ጓሳ ለቃላቱ እግዚአብሔር ዝተመስገነ ይኹን ኣብ ቀራንዮ ዝፈሰሰ ደም ንሓደ መዓልቲ ንሓደ ወለዶ ንሓደ ዘመን ዘይኮነ ብናይ ዘለኣለም ደም ኪዳን ሓቀኛ ጓሳ እዩ ንመን እዩ ዝጓሲ ጓሳ ሕያዋይ ጓሳ ነተን ኣብ ደንበ ዘለዋ ነተን ኣብ መጓሰ ዘለዋ ጥራይ ዘይኮነ ነተን ካብ ደንበ ጠፊአን ዝተባረራ ብህይወቱ ዝመልስ ሕያዋይ ጓሳ ከም እተባረራ ኣባጊዕ ነርኩም ኢኹም እሞ ሕጂ ግና ናብቲ ጓሳኹምን ሓላው ነፍስትኩምን ተመሊስኩም ኣብዚ ናይ ሎም መዓልቲ ንባብ ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 2 ቁፅሪ 25 ከም እተባረራ ኣባጊዕ ጠፊእኩም ነይርኩም ኢኹም ሕጂ ግን ናብቲ ጓሳኹምን ሓላው ነፍስኹምን ጥራይ ብስጋ ዘይኮነ ብነፍሲ ዝሕሉ ብነፍሲ ዝብጆ ሕጂ ግና ናብቲ ጓሳኹምን ሓላው ነፍሳትኩምን
ተመሊስኩም ኣለኹም ስለቃላቱ እግዚአብሔር ዝተመስገነ ይኹን ኣብቲ ናይ ሎሚ ንባብ ኣብ ግብረ ሐዋርያት ምዕራፍ 15 ቁፅሪ 15-18 እቶም ዝተረፉ ሰብን ስመይ ኣባታቶም እተፀውዐ ኩሎም ኣሕዛብን ንጎይታ ምእንቲ ክደልዩ ነታ ወዲቓ ዘላ ድንኳን ዳዊት ከም ብሓድሽ ክሰርሓ ነታ ዓንያ ዘላ ክሕድሳ ከም ብሓድሽ እውን ከቕንዖ እዚ ነገር እዚ እቲ ካብ ዘለኣለም ፈሊጡ ዝገብሮ ጎይታ ይብል ኣሎ ነቲ ዝፈረሰ ካሃንጾ ነቲ ዝወደቐ ከልዕሎ ነቲ ዝቐነነ ከቕንዖ ነታ ፈሪሳ ዘላ ቤት ካሃንጻ ነታ ብሓጢኣት ዝፈረሰት ነታ ብድኻም ዝፈረሰት ሰብነትና ካሃንጽን ክተክልን ዝኽእል ሕያዋይ ኣቦ እዩ ስለዚ ንህይወተይ በጃ ኣባጊዐይ የሕልፋ ኣብዚ ምዕራፍ እዚ ተኹላ ተገሊጹሎ ዓሰባውን ተገሊጹሎ እተን ኣባጊዕ ከዓ ተገሊጸን ኣለዋ ሞጓሰ ኣምላኽ ከም ዝኣተና ከመይ ገርና ኢና ንፈልጥ ኣባጊዐይ ኢሉ እተን ናተይ ኣባጊዕ ድምፂ ትተኹላ የለልያ እሞ ካብቲ ተኹላ ከዓ ይገልባ ካብቲ ናይ ሰይጣን ዝኾነ ሓሳብ ካብቲ ናይ ሰይጣን ዝኾነ ዘረባ ካብቲ ናይ ሰይጣን ዝኾነ ስራሕ ምርሓቕ ምህዳም ማለት እዚኡ እቲ ምግላብ ኢልዎ ዘሎ ስለዚ ተናባጊዐይ እንታይ ይፈልጣ ድምፂ ተኹላ የለልያ እሞ ካብኡ ይገልባ ብኻልእ ደረጃ እተናባጊዕ ድምፀይ ይፈልጣ ከምታ ኣነ ነቦ ዝፈልጦ ኣቦ ይፈልጠኒ እዩ ኣባጊዐይ ከዓ ንዓይ ይፈልጣኒ ስለዚ ድምፂ ሕያዋይ ጓሳ ይሰምዓ እሞ ይስዕብኦ እቲ ሕያዋይ ጓሳ ከዓ ኣብ ልሙዕ ሻሃ የውዕለን ፁሩይ ማይ የስትየን ኣባይ እንተረኣየ ተኹላ እንተረኣየ ከዓ በጃ ይሓልፈለን ስለቃላቱ እግዚአብሔር ዝተመስገነ ይኹን ኣብዚ ምዕራፍ እዚ ተቐሚጠልና ዘሎ ክብሪ ብምስትውዓል ክንሪኦ እቲ ዝለዓለ ኣብ ቁፅሪ 10 እንታይ ኢሉ ኣሎ እቲ በኣይ ዝኣቱ ክድሕን እዩ እቲ በኣይ ዝኣቱ ብሕጋታተይ ብመገደዳተይ ብኣፍ ደገ ዝኣቱ ብፅድቂ ዝመላለስ ክድሕን እዩ ኢሉ ክወፍርን ክኣቱን መጓሰይ ከዓ ክረክብ ኢሉ ኣብ ደንቢ ኣምላኽ ኣብ ጉባኤ ኣምላኽ ኣብ ክብሪ ኣምላኽ ክኣቱን ክወፅን መጓሰይ ከዓ ክረክብ እዩ ስለቃላቱ እግዚአብሔር ዝተመስገነ ይኹን ስለዚ ድምፂ ናይቲ ሕያዋይ ጓሳ ከነለሊ እሞ ክንስዕቦ ድምፂ እቲ ተኹላ ኣለሊና ከዓ ክንሃድም ሐዋርያ ቅዱስ ጳውሎስ ንጢሞቴዎስ እስኻ ግና ኢሉ ኣታነይ ኣምላኽ ሰብ ኣብዚ ኩሉ ህደም ደድሕሪ ጽድቅን ኣምልኾን ፍቕርን ትዕግስቲ ሓቢ ነታ ዝተፀዋዕኻላ ህይወት ዘለኣለም ኣጽኒዕካ ሓዛ ንስኻ ግና ኣታነይ ኣምላኽ ሰብ ኣብዚ ኩሉ ህደም ስለዚ እተናባጊዐይ ኢሉ ተናባጊዐይ ድምፂ ተኹላ የለልያ እሞ ካብኡ ይገልባ ካብቲ ናይ እግዚኣብሔር ዘይኮነ ክንሃድም ክንርሕቕ ከም ዘለና ነቲ እግዚኣብሔር ዝገብረልና ፃዋዒት ነቲ ተበጃዊና ሰሚዕና ድምፁ ኣለሊና ክንስዕቦ ድምፁ ኣለሊና እንተሲዒምናዮ ከዓ ኣብ ልሙዕ ሻኻ የውዕለን ፁሩይ ማይ የስትየን እቲ ብኣፍ ደገ ዝኣቱ ክድሕን መጓሰይ ክኣቱን ክወፅእን መጓሰይ እውን ክረክብ እዩ ኣብ እግዚኣብሔር ምስ መፃና ዘሎ ክብረት ኣብ ኢድ እግዚኣብሔር ምስ መዛና ዘሎ ፀጋ ሐዋርያ ቅዱስ ጴጥሮስ ንሕና ኩሉ ገዲፍና ሲዒብናካ እንታይ ኮን ክንረክብ ኢና ዓስብና እንታይ እዩ ኢሉ ምስ ሓተቶ ኣብዚ ምድሪ እዚ 100 ዓመት ምስ ስደት
ኣብቲ ዝመጽእ ኸዓ ዘለኣለማዊ ህይወት ወዲ ሰብ ብግርማ መንግስቱ ብኸበበ ተስቢእቱ ክመጽእ ከሎ ኣብ 12 ወንበር ተቐሚጥኩም 12 ነገድ እስራኤል ክትፈርዱ ኢኹም። ለቓላቱ እግዚኣብሔር ዝተመስገነ ይኹን። ንዓና ንድኻምና ጸይሩ ነዚ ኩሉ እዚ ክብሪ ዝሃበ ናብ ክብሪ ዝጽውዕ ሕያዋይ ጓሳ እዩ። ክጓሲ ከሎ ኸዓ ብናይ ዘለኣለም ደም ኪዳን ዝጓሲ ሕያዋይ ጓሳ እዩ። ነተን ተባረራ ነተን ዝጠፍኣ ካብዚ መጓሰ ዘይኮና ኣባጊዕ ኣለዋኒ ብተስፋ ዝጽበ ካብዚ መጓሰ ዘይኮና ካልኦት ኣባጊዕ ኣለዋኒ ማለት ብንስሓ ብእምነት ብጽድቂ ናብ ቤት እግዚኣብሔር ንዘይመጻና የእዳው ዘርጊሑ ዝጽበ ኣምላኽ ስለ ዝኾነ ካብዚ መጓሰ ዘይኮና ኣባጊዕ ኣለዋኒ ንዕአን ከዓ ኸምፀንየ ሓደ መጓሰ ክኾነአን ሓደ ጓሳ ሓደ መጓሰ ኣነ ሕያዋይ ጓሳ እየ። ሕያዋይ ጓሳ ኸዓ በጃ ኣባጊዑ ህይወቱ ይሕልፍ። ከምቲ ኣቦ ንዓይ ዝፈልጠኒ ኣነ እውን ነቦ ይፈልጦ እየ። እተን ኣባጊዐይ ከዓ ይፈልጣኒ እየን። ስለዚ ነቲ ተበጃዊና ነቲ መድሓኒና ነቲ ፈጣሪና ነቲ ሓላው ነፍሳትና ጽቡቕ ጌርና ክንፈልጦ እግዚኣብሔር ይደሊ። ጎይታ ኢየሱስ ክርስቶስ ይደሊ። ናይ ሎሚ ጥቕስና ምዕራፍ ቁጽሪ 15 ከምቲ ኣቦ ንዓይ ዝፈልጠኒ ኣነ እውን ነቦ እፈልጥ እየ ንነፍሰይ ከዓ በጃተን ኣባጊዐይ የሕልፋይ። ኣብ ቁጽሪ 14 ሕያዋይ ጓሳ ኣነ እየ ነባጊዐይ ይፈልጠን ተናባጊዐይ ከዓ እፈልጣኒ። ተበጃዊ መድሓኒ መጋቢ ሓብሓቢ ምዃኑ ክንፈልጦ ባህሪ እግዚኣብሔር ትባና ዝገብሮ ነባጊዐይ ይፈልጠን ኣነ እሰን እውን ኣባጊዐይ እውን ይፈልጣኒ እየን። ሕያውነተይ ይፈልጣ እየን፣ ተበጃውነተይ ይፈልጣ እየን፣ ምሕረተይ ይፈልጣ እየን፣ ይስዕባኒ ኣነ ከዓ ኣብ ልሙዕ ሸኻ የውዕለን ጽሩይ ማይ የስትየን። ኣባይ ክመጽእ ከሎ ከዓ በጃ ይሓልፈለን። ስለዚ እቲ ብኣፍ ደገ ዝኣቱ ክድሕን ኣቱን ክወፅእን መጓሰይ እውን ክረክብ እዩ ኢሉ እዚ ተስፋ እዚ ንዝሰርዓልና ተበጃዊ ብደሙ ኣብ መስቀል ተሰቒሉ ንዘድሓነና ብኩሉ ዓቕምና ብኩሉ ሓይልና ክንስዕቦን ከነመስግኖን ከነለልዮን ክንፈልጦን ቅዱስ ፍቓዲ እሞ እዚ ስለ ዝኾነልና ናይ ባህሪ ምስጋና ይብፅሓዮ። ሰሚዕና ክንገብር ገርና ክንጸድቕ ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኩላህና ይኹን። ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ ብስም ቅዱስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ ብጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላክ በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ
ምስጋና ይኹን በሰማይ በምድሪ በሰማይ በምድሪ እምነትና ልብና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ኦሜጋ አልፋ ዋሳይ ወዘሐልየለይ ሆነዮ ዋሳ አዝዩ ዘሐልየለይ አስረይ ፈቲሑ ዕዳይ ከቢሉለይ አስረይ ፈቲሑ ዕዳይ ከቢሉለይ መንገዱ ስሒተ ብዝወደቁ ባይታ ኣብ ክንዳይ ሓሊፉ ተበጃወ ጎይታ ኣብ መስርቲደ ነፍሰይ ተዕርፈሉ ብጎይታ ተዳልዩ ጎደሎ ዘይብሉ ብጎይታ ተዳልዩ ጎደሎ ዘይብሉ እሞንዮ ዋሳ አዘዘሓልየለይ እሞንዮ አዘዘሓልየለይ አማ ዘርተይ ፈቲሑ ዕዳይ ከቢሉለይ አማ ዘርተይ ፈቲሑ ዕዳይ ከቢሉለይ ነቢዕ ዕረፍቲ ቅሳነት ተምሮ ሕያዋይ ጓሳዩ ሕይወት ዘመክሮ መሳገድ ይደለይ ብኢዱ ተይሩኒ ኣብዚ ወስድ ውሕድ ሒዙ ዘስግረኒ ካብዚ ወስድ ውሕድ ሒዙ ዘስግረኒ እሞንዩ ጓሳይ ኣዝዩ ዝሓልየለይ እሞንዩ ጓሳይ ኣዝዩ ዝሓልየለይ ካማ ስርደይ ፈቲሑ ዕዳይ ከፊሉለይ ካማ ስርደይ ፈቲሑ ዕዳይ ከፊሉለይ ሰይጣን ከውድቐኒ ብዙሕ ክደፋኒ ጎይታ ረድኤተይ ኣጆኻ ይብለኒ ክንደይ ዘገርምዮ ናይ ኣምላኽ ፍቕሪ ነፍሰይ ባይበልኪ ብሓጎስ ዘምሪ ነፍሰይ ባይበልኪ ብሓጎስ ዘምሪ እሞንዮ ጓይታ ኣዝዩ ዝሓልየለይ እሞንዮ ጓሳ ኣዝዩ ዝሓልየለይ ካማ ስርደይ ፈቲሑ ዕዳይ ከፊሉለይ ካማ ስርደይ ፈቲሑ ዕዳይ ከፊሉለይ ክሓስብ ክጭነቕ ኣዝየ እውን ክሽገር ኣጀኻ ይብለኒ ሕያው እግዚአብሔር
ዝጸናለ ዓሉ መንፈሱ ሂቡኒ ንነፍሰይ ያህድዮ ሰላመይ ኮይኑኒ ንነፍሰይ ያህድዮ ሰላመይ ኮይኑኒ እሙን እዩ ጓሳ ኣዝዩ ዝሓብየለይ እሙን እዩ ጓሳ ኣዝዩ ዝሓብየለይ ከማስር ዘይበቲሑ ዕዳይ ከፊሉለይ ከማስር ዘይበቲሑ ዕዳይ ከፊሉለይ ንዓይ ዝጐለኒ ከቶ የብለይ ዝደልዮ ዘብል ኸይዳይ ኣይስንን ኩሉን ብኹሉን እዩ ንዓይ ዝመርሓኒ ናቱ ብምዃነይ ኣዝዮ ይብለኒ ናቱ ብምዃነይ ኣዝዮ ይብለኒ እሙን እዩ ጓሳ ኣዝዩ ዝሓብየለይ እሙን እዩ ጓሳ ኣዝዩ ዝሓብየለይ ከማስር ዘይበቲሑ ዕዳይ ከፊሉለይ ከማስር ዘይበቲሑ ዕዳይ ከፊሉለይ በረልና በረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና أداوي إني خاتد فيها أخي نقول نفسي أداوي لنا بغات ما تنسي
አተን ከመይ ሓዲርኩም ከመይ ቀኒኹም ሰላም እግዚአብሔር ንዓኻትኩም ይኹን ርሖስ ሓድሽ ዓመት ናይ ሰላም ናይ በረኸት ናይ ህድኣት ዓመት ድማ ይግበረልና እግዚአብሔር አምላኽና ዝማሬና ዝማሬ መላእክት ተቀበለ እግዚአብሔር ይቀበለልና ነቦና አቦይ መርጌታ ድማ መሃሩና ቃለ ህይወት ይስማዓልና ነቦና ድማ ዕድመን ጥዕናን ይሃበልና እተናባጊዐ ይፈልጣኒ አነውን እፈልጠን ዝብል አርእስቲኦም አቦና ምሂሮምና እሞ እዚ እንጅምሮ ጀሚርናዮ ዘለና ዓመት أنا እግዚአብሔር ንፈልጠሉ እግዚአብሔር ድማ ንዓና ፈልጠሉ ዓመት ይግበረልና እግዚአብሔር ዕድመ ዝህበና ዘሎ እግዚአብሔር ድማ በረኸቱ ዘፍሰልና ዘሎ ንኻላ ኣይኮነን ኣብዚ ናይ ሓፂሪና ንነብር ከም ቃል ኣምላኽ ዕድመ ሰብ 70 انت بزحد ما 8 كاون دحر قنتايو ناي صعري ناي دخام ناي العلني ناي امبروني ايو فزن ابزي ذهبنا عدمه 7 يخونا 8 علين خنا تحتين قنا ناي زل علم زلو اب سماي نعو ان نافقنا نعو ان دلنا نابقو إنات أمثنا نتأب سماي سفراء الدليلنا زلو دما فليتنا نزي زمن زي كنبرلو يا أبيهر يحقزنا الخلو هي بقزي أبيهر قزيئي قال خلو بجنزب بورقي عديكاتهم صيخا جنزب قنا بورقي أيتجوزون إخا انجليزاويان انتاي زبليهم زبلوهم تايم از جولد ان اندعي كما يلممكم الى منبر ورق بغنزب غزايو كزي غنا بغنزب اجزان ምናልባት ክቡር ኢሎም ነትወርቅ ክገልጽ ወዲዮም ደልየ መንበር ግዜ ናይ እግዚአብሔር ህያብ እዩ ግዜ ገቢር ለእግዚአብሔር ሞ እዛ ዝሓለፈት ዓመት ዝሓት ምሳና ዝጀመርዋ አቦታት አዴታት አሕዋት አሓት ዘይወድኡ አለው ንዓታቶም እግዚአብሔር ብቡርገጽ ይቀበሎም ንዓና ድማ እዚ ተዋሂብና ዘሎ ዕድመ ድማ ንበረኸት ጽድቂ ክብሪ አምላኽ ከነብዕሎ ድማ እግዚአብሔር ባዕሉ ይሐግዘና እግዚአብሔር ዓብ ግብሪ ገበረልና ንሕና እውን ተሐጎስና ኢልና ዘሚርና እዚ ዕለት እዚ أنت حفتنا ناب قدس قربان سلز قربت قدس سجون وردمن سلز بلعتنا في أبيهر عب جبري جبرلنا نحن دما تحجسنا زبلنا خنياتو بحاده بحانت تنسح نفسس أب سماي انتاي خونيلو اجزي أبيهر مسمى لأختو يحجس أب سماي دما حجس يخون إلو إذا في እግዚአብሔር نزل على ما دليلنا زنبره عمتات دطف ቤተሰብና ወይ ውልድና ወይ ሓውና ክንረኽቦ ከለና ክንደይ ዘይንሕጎስ
كندي زي نعلل كندي دس زي بلنا مو زيادة نابتنا سماي زقتو سقاي زبالة دمي ستايم سايك نبريو أنا دما مسؤخ نبري زبالة ناتو مسؤو زنبر ناتو نسر ما مسانا زنبرو بلع كنست خلنا قليل نقر أيكونا نمو نتا تقبلت حفتنا نعدمه نتعنا نصدقي نمنقس السماي يقبر الكي جماريد زي كون كدما تعبيه وزلخي فصاميت كتكون دما إجابير يحقسكي كلنا تفعل عليه بوتا خوينا يسمع زلنا دما زعمت صبغت عمت يا مسلني بتا مجمري عمت ناب أملاخ تمليسا تقرب مركبنا قليل نجر أيكون نمو كم تسمعنا زلهم ناب قدس قربان زي قربنا زلنا دما نسحا غيرنا زعمت زك قرب لي زعمت زك نسحل لي زعمت زدما نمدهاني ألم كفلت لي كنبل أما كدوللنا وفيلنا تزاراريبنا زلوخ تقبر دما عدرا نبل يتكريسيان وانت قدم نحنا ون نصبي لنا سلخلو إجابير أملاخنا مسقانا يبصحيو كمون تبا حمس لداتنا ايو أقلقلتنا دما ربو عليتي ناب حمس زوقح كم تخل قزي نقبرو إمو أبب بيتنا كوينا دما نقيحنا نحدر مهلية قداسية نمسقانا نأملخو أبزز لنا يكوينا كنكاتات الدما حدرا كم تمديبهم زلو كم تنقيرهم زلو حمش سبت رحم مسو سلامنتاي كم حقي سلازخونه كن بزعمت زي እግዚአብሔር نتحمام وديو زبوتان برص أبيبنا نبلو العمات يقبرلنا لكلو እግዚአብሔር مسقانا يبصحيو نتوم زعرفو أبوتاتنا أديتاتنا حواتنا حاتنا نفسهم يمحرنا بلنا انفتحهم زرفدنا دما እግዚአብሔር برقصو يقبللنا نحزنان كلهم يتسب دما اننا خاب املاخين مو እግዚአብሔር يصانان علنا خاب داغما يمتن حزنن بخاتن دما يسورلنا لكلو እግዚአብሔር مسغانا يبصحيو حونا دتره حبريتا اللومو بدحريو بصلوتكن عصينا تغني لي كما يكنيهم الحوس عدش عامة تقبل لنا آمين المسيح قطرو أنتي موبايلا شي تي وات شي بمجدي بوستاز مثلا هاي محبر تسفى لا حانت كل شيء عفتنا شديش تميتن حسن أو كفل وبا كل تسفى سلام شحن كل أبزوم لمز إلهم أبزوم لمز إلهم 300 شي حدا أبو 20 لهم 300 شي حانت أدنا يورحاو خفليت مخفلتني لن 340 قرشي ناي محبر تسفى 220 قرشي موبا 8 قرشي طلالا 368 قرشي كابزوم لهم زفتحوا سدرا بيت موبايلهم 300 قرشي حانت سدرا بيت ناي ورحاو خفليت ناي ورحاو كفليت لهم 630 ناي 220 حدا مورجيج ناي بتحسيان عجز مورجيج لهم كا
شحن كلتميتن تغلالا شحن شمونتميتن سلاسان عند سلابيت نور حاو كفليتي لا هذا شح دولار أنتي سدرابيت موبايلا كلتميت أرشي حنت حفتنا بستفلا اللي زي كلتميت أرشي مجمرتان يتنسوسان موبايلا دحرو إسرا كلتميت تغلالا سدرابيت حنت سدرابيت موبايلا سلستميت أرشي حنت سدرابيت نور حاو كفليتي لا 25 حنت حفتنا 20 لا 340 قرشي أنت سدرابيت نايور حاو كفليتي لا 25 أنت حفتنا نايور حاوي كفليت إلى 650 قرشي حدا حاونا نايور حاوي 20 له 615 قرشي أنت قالنا بورت تايم صريحة بارت تايم صريحة كابز رخبتو 450 قرشي أنت سدرابيت موبا ناي فتحات إلى 550 قرشي حدا حاونا موبايلو 25 قرشي حدا حاونا ناي حدا ورحي مورجيج كفليتيلو 100 قرشي أنت سدرابيت ناي ورحاو كفليتن ناي ورحاو مورجيج كفليتن إلى 300 قرشي حدا حاونا ناي ورحاو كفليتن موبا أنيلو 6 قرشي حدا حاونا ناي ورحاو مورجيج كفليتيلو 100 قرشي حدا حاونا مدهاني علم عدمنت عنان هبو كابتا حمام شقرن زبزح عامد بسلام نابزا حدش عامد سلازة سقاقرني حدش حن $300 حاجز ناي كلتشحن عسران حدن مورجيج مخفلي 630 ورحاو كفليت ناي تغلالا ناي ورحاو كفليت ناي كلتشحن عسران حدن مالتي ما تغلالا شحن 830 حانت حافتنا موبايلا 25 قرشي حانت حافتنا 10 إلى 100 قرشي حدا حاونا موبايلو 5 قرشي حانتي حافتنا حاجز ناي مورجيج ناي كلتشن 21 إلى 200 حانت سدرابيت حاجز ناي كلتشن 21 مورجيج مخفلي إلى 200 كم تسمعون زلهم ناي كلتشن 21 نقول الله مالتيو قال سدرابيت نحنا كي حاتتنا كي جمرنا يخلنا بعلم تاورحي ترس لدمزت ناي كلتشن 21 جميل مالو እግዚአብሔር عصبكم يحبكم دابلنا كلاتنا مزخاخري مالتي ناي كلتشن 20 زي ودانا كنود اتي ناي كلتشن 21 كا تجميرو خمزلو مزخاخر مالتي مسؤون تاي خبل دلي ابتناي فيسبوك ناتنا اتي ناي فيسبوك زغبرلو معالتي كل غزي تا giving tuesday انديا نحنا كون يلنا سغابتا ناتنا لدت نقصلوينا اجي نمنتاي سبات نمتبع عاجز بتاستيان تخون نخحجزو تحجزو غوديلو زي كونس كالوت بيتسبنا كابرحو كوينم كساتفو زدليو فيسبوك ايزي بقليلو كراهبو سلازخلو بخمو إلنا ينامو تاتعص والله معلتي أبتا مشت لدت ناتنا مشت مالتي إلا تشوعته نصبعيتو يعصو مالتي تناتنا مو حجون انت بستخالة متن السدرانا نعرقتنان نزخاخرهم على فيسبوك ريفريش كنقبلاينا نحنا نساتكم كاخلاتكم على فيسبوك أب أونلاين تكتاتلونا زرلهم أب يوتيوب تحاقاقزونا مالتيو يا أنيلنا سناي بعالات قبلنا شرحو سعادش عامة التقيمة ቅድመ እግዚአብሔር አምላክነ ዘይተገብሮ
ይባርከነ ወስሃለን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ወጎይታ ህዝብኻ ድሕን ርስኻ ምባረኽ ክሳብ ንዘለዓለም ጓስዮምን ልዕላ ብሎምን ብክቡር ደም ሓደ ወድኻ ጎይታናን ኣምላኽና መድሓኒናን ኢየሱስ ክርስቶስ ዘጥርኻያን በጃ ዝኾንካያን ቤተ ክርስቲያን ክሓልዋ ነገስታት መኳንንትን ካህናት ምእመናን ዘበን ቅዱስ መዕቆቦትኩም ፀውኻያ ቤተ ክርስቲያን ክሓልዋ ብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከበኩምን ዝመፃኹምን ዝቆምኩምን ዝፀለኹምን ቅዱስ ስጉእ ዝበልዓኹም ክብር ደሙ ካሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩምን ትስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ፀወት ወዲ ማርያም ድንግል ብድንግልና ሕልና ንፅት ብድንግልና ስጋ ሓትምቲ ብዝሓለፈ ይምሓርኩም ዝመፅኻ ይሓለኹም ባፉን መንፈስ ቅዱስ ካብ ማእሰር ሓጢኣት ይፍታሓኩም እግዚኦ መሓረና ክርስቶስ ዝበል 12 እግዚኦ መሓረና ክርስቶስ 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 ዝሓለፈ ይምሓርኩም ዝመፅኻ ይሓለኹም ባፉን መንፈስ ቅዱስ ካብ ማእሰር ሓጢኣት ይፍታሓኩም በእንተ እግዝእትነ ማርያም መሓረና ክርስቶስ ዝበል 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሉ ምስለ ኩልክም አሜን። እግዚአብሔር ንባሮት ይባርከና ዝተቀበልና የስጉን ደምን ሕድገት ሓጢአት ትኹነና ኩሉ ሓይሊ ፀላይ መንፈስ ደቂ ስልጣን ሃበና ሕርያት ዝመልአት በረኸት ቅዱስ ኢድካን ኣኹልና ፅበለና ካብ ኩሉ ምግባር ኣርሕቀና ናብ ኩሉ ምግባር ሰናይካ ፀንብረና ቅዱስ ስግኡን ክቡር ደሙን ዝሃበና ብርኽዩ ፀጋ ነሰይነ ወይወተ ረከብነ መሃይለ መስቀሉ ኢየሱስ ክርስቶስ ያከ እግዚኦ ታውና ናብ ቅዱስ ቦታኻ በርካ ጎይታ ታውና ንና ድማ ብሰላም ግበረልና ሰላም ካብ ዝሓልና ስነትካ ይዕዘልና ዘይካ ካልእ ንፈልጠብልና ንሞትሪትካ ግበረና ኣባኻ ብደንበ ድሕነት ደንበ ሰላም ደንበ ፍቕሪ ደንበ ስኒት ደንበ ድሕነት ኣብኣ ክንዕቀብ እግዚአብሔር ኣምላኽና ድምፅኻ ሰሚዕና ንዓኻ ክንስዕብ የዛን ናይ መንፈስ ክፈተልና ይዕንታ ኣእምሮ ድማ ሃበና ወጎይታ ነቶም ኩሎም ፋሒሎም ዘለዉ ኣክበልና ተጨኒቖም ዘለዉ ርበሎም ጠሚኦም ዘለዉ ኢድካ ኢድ በረኸት ዘርጋሓሎም ቆሲሎም ሓሚሞም ዘለዉ ድማ ፈውሰ ምሕረትካ ክዓወ እግዚአብሔር ኣምላኽ ዓለም ምልእታ ካይድ ምሕረት ዘርጋሓላ እቶም ኩሎም ሓሚሞም ዘለዉ ፈውስ ኩሎም ባሮትካ ብዙሕን ውሕድን ሕቡእን ክህድን ኣብ ዘለውዎ ኮይኖም መብኦም ንዝሰደዱ ድማ ዘይሓልፍ መዝገብካ ፀሓፈሎም በረኸትካ ኣብስሰሎም እግዚአብሔር ኣምላኽና ኣፍ ደገ ቤተ ክርስቲያንካ ብምሕረትን ብእምነትን ክፈተልና ድማ እግዚአብሔር ኣምላኽ ብመንፈስ ክንሰግድ ወጎይታ ቅዱስ ፍቃድካ ይኹነልና ስባሮትካ ነብሲ ኩሎ ኣቡነ ኣርኣያ ስላሴ ዮናታን ወልደ ሚካኤል ተመራብ ርግበ ሰሎሞን ወለተ ጽዮን ወለተ ስላሴ ነብሲ ኩሎም ሰማዕታት ገነት መንግስተ ሰማይ ዓረፈልና ዝሓዘን መፀናን መንፈስካ ስልለልና ከምቲ ናዋርያት ዝማሃርካዮም ጸሎት ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰማይ ኣደገልና ካብ ኩሉ ክፋት ሕነና እምበር ኣብ ፈተና ይተትወና
መንግስትን ኃይልን ክብርን ዘላለማት ካይሞ አሜን። አድና ቅድስት ድንግል ማርያም ብና ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኸ ድንግል ኢኸ ብጽጋ ሆን ድንግል ኢኸ እግዚአብሔር ጎይታ ሰራዊት ሰላም ለክለኹ ንስኻነ ክብረ ማሕፀን ክንብሩኺ ወምልዕተ ጸጋ እግዚአብሔር ምሳኺ ወብስ ደስ ይበልካ ሓድ ገናና ፍቅር ኢየሱስ ክርስቶስ መንታና መሕል